ተጋሩ ኩሉ እቲ ንሕና ኤርትራ ከምዚ ኣጋጢምና እዩ ዝብልዎ ክሰርሕሉ ክኽእሉ ኣለዎም። እንደን ኣኪብካ ድማ ኣብ ጣውላ ተምፅኦ። እዚ ምስ ተፈትሐ ኣነ ሰላም ክገብር ወይ ገለ ክገብር እንድሕር ኢልካ ግን that's also ሓደ መርገፂ እዩ። እቲ ሕቶ ግን ስለምንታይ ኩናት መፂኡካ ክትሓስብ ክትክእል ኣለካ። ኣብ ሕጊ ትኸይድ ክትናሳሕን ከይትናሳሕን ኣይኮነን። ሞራላዊ ሕቶ ትንሳሕ ዲኻ ኣይትንሳሕን እዩ ዝበሃል። ሕጊ ግን it doesn't ኣገዳሲ ኣይኮነን ክትናሳሕ ዲኻ ኣይትናሳሕን። ከይፈተኻ ትቕበሎ ነገር ኣሎ ሕጊ። እንድሕር ጌጋ ጌርካ ተባሂልካ ኣብ ሕጊ ኣይቅበሎን እየ ዝበሃል ነገር የለን። ክትቅበሎ ጥራይ ዘለካ። ካብኡ ሓሊፍካ ናብ ሞራል ክትሰግር ከለኻ ግን that's a different debate። ኩሉ ነገር እንድሕር ገበን ተፈፂሙ ኣሎ ግዜኡን ምዕራፉን ሓልዩ ኣብ ሕጊ ይረክብ እዩ፣ ግቡእ ይረክብ እዩ። ነዚ ድማ ክንሰርሕ ኣለና። ኣብ ዝኾነ ይኹን ቦታ ገበን ከጋጥም የብሉን። እንተጋጢሙ ድማ ብሕጋዊ መንገዲ ክዳነየሉ ዝኽእል መንገዲ ኤርትራውያን ኣብዚ ኢና ንኣምን ኣነ ክርኢ ከለኹ። ምኽንያቱ ኣብ ልዕሌና ብዙሕ ዝተበደለ እውን ስለ ዘሎ እዚ ነገራት እዚ ንሕና እውን ኣብ ሕጊ ቀሪብና ግቡእና ክንረኽበሉ ኣለና በሃልቲ ኢና። ንኤርትራ 30 ዓመት ግዜ ከም ዝተገዘአትን ኤርትራ ናጽነታ ከም ዝረኸበትን መንግስቲ ኢትዮጵያ፣ ህወሓት ዝመርሖ ዝነበረ መንግስቲ ኢትዮጵያ ይፈልጥ ነይሩ። ሬፓሬሽንስ ተገይሩ ዶ ሽዑ? ካሕሳ ተኸፊሉ ዶ? እዚ ዝርርብ እዚ ተኻይዱ ዶ? መንግስቲ ኤርትራ ኸ ንስለምንታይ ነዚ ሸለል ኢልዎ? ምኽንያቱ ህወሓት ንባዕሉ ካብ በረኻ ስለ ዝኣተወ፣ ካብ በረኻ ኣትዩ ኣዲስ ኣበባ ከመሓድር ክጅምር ከሎ፣ እቲ ቅድሚኡ ዝነበረ መንግስቲ ብዙሕ ስለ ዘይገደፈሉ፣ ምሳና በረኻ ዝነበረ ዋላ እኳ ኣዲስ ኣበባ እንተኣተወ፣ እሶም ዝፈጠርዎ ኣይኮነን ጸገም ብምባል፣ ንሳቶም እውን ከማና እግሮም ዝተኽሉ ዘለዉ እዮም። ስለዚ ያ ጸገም ኣሎ እዩ፣ ጸገም ነይሩ እዩ፣ ግን ሓሳባት ኣብ ክልተ ዝድግፉን ተቃዋሙን ኮይኑ ብዝቐጸለሉ ግዜ፣ እዚ ጽምዶ እዚ ነዊሕ ክኸይድ እዩ፣ ክቐጽል እዩ ዝብል ሓሳብ ኣለካ ዶ? ወይ ክቕጽል እንድሕር ኮይኑ እንታይ ክውሰኸሉ ክኽእል ኣለዎ፣ እንታይ ክግበር ኣለዎ ዝብል ሓሳብ ኣለካ? መንግስቲ ፌደራል ኣብ ልዕሌና ጽንተት ፈጺሙ እዩ ኢልና ኢና ንኣምን። ጽንተት ፈጺሙ እዩ ጥራሕ ኣይኮነን፣ ንኤርትራ ዓዲሙ እውን ጽንተት ክልቲኦም ብሓባር ፈጺሞምልና ኢና ንኣምን ከም ተጋሩ። ነገር ግን ኬድካ ኬድካ ብፕሪቶርያ ምስ መንግስቲ ፌደራል ኣብ ምርዳእ ተበፂሑ እዩ ዝብል ነይሩ። ብርግፅ ኣብዚ ሕዚ ኣነ ንስኻን እንዋግዐሉ ግዜ እቲ ፕሪቶርያ ንባዕሉ ኣሎ ድዩ የለን ኣብ ዝብል ኣብ ክልቲኦም ተወዓዓልቲ ኣካላት ትርጉም ዘለዎ ከም ዘይኮነ ኣብ ዝገልፅሉ ደረጃ ኢና ዘለና። ነገር ግን በዚ ኩርናዕ እዩ ዝረአ ክብለካ ስለ ዝደለኹ እየ። ሜይቢ ድሕሪ 100 ዓመት ሽርክነት ጌርካ እንድሕር ኬድካ፣ ነገራት ትሬድ ኦፍ ክትገብረሉ ትኽእል፣ let's say ኣክሰስ ክገብርሉ ዝኽእሉ ብዙሕ ነገር ካብቲ ዘሎ ነገራት ክግበር ዝኽእለሉ መንገድታት ኣሎ። ግን ነዚ ክትገብር መጀመርያ እምነት ክትሃንፅ ኣለካ። Can we trust you? We don't. ኣብ ኣራት ኪሎ ዘሎ መንግስቲ ኣይኮነን ብዓሰብ ክኣምኖሲ፣ 100 ቅርሺ ኣቐሚጥካ ከማን ክትኣምኖ ትኽእል ኣይኮነን ኣብዚ እዋን እዚ። እምነት ዝበሃል ብተግባር እዩ ዝረአ እምበር ብዘረባ ኣይኮነን። ስለዚ እቶም ኣብ ጽምዶ ገለ፣ መጀመርያ ጽምዶ ማለት ልኡላውነት ናይ ኤርትራ ንዘኽብር ኢና ንጸምድ እምበር፣ ልኡላውነት ኤርትራ ንዘይቅበል ጽምዶ ዝበሃል የለን። I have no discussion እንድሕሪ ንኤርትራ ከም ሃገር ዘይትቕበል፣ ከም ሰብ ክዘራረበካ ይኽእል ይኸውን ወይ ገለ ማለት፣ ኢትዮጵያውያን ኣለዉ ምስ ኤርትራ እውን ምስ መንግስቲ ኤርትራ እውን ርክብ ዝገብሩ፣ ኣብ ገለ ፖይንት ግን ናጽነት ኤርትራ ልኡላውነት ኤርትራ እውን ኣብ ምልክት ሕቶ ዝእትዉ ሰባት ነይሮም። መንግስቲ ኤርትራ ክቐርቦም ከሎ ድማ ኦፖርቹኒስቲክሊ እዩ ዝቐርቦም። ኣብ መደባትካ ነቲ ዝተፈጸመ ገበናት ክጻረ ከም ዘለዎ ግን ሲምፓዚ ከም ዘለካ ክትገልጽ ስለ ዝረኣኹኻን ኣብቲ እዋን ኲናት እውን ሕማቕ ዝበሃል ነገር ስለ ዘይረኣኹን እየ ከምዚ ነውግዕ ዘለና ማለት እዩ። ጆርጆ ካብቶም ካልኦት ብውሕዱ ንኣኻ ኣፕሮች ክገብር ዝገበረኒ ማለት እዩ። ግን ከመይ ኢኻ ትሪኦ እዚ ሲልካ እሱ ግድፍ ኣቢልናሲ ወይ ትግራይ እውን ጸጊምዋ እዩ ዘሎ ወይ ኤርትራ እውን ጸጊምዋ እዩ ዘሎ ሲልካ ጽምዶ ጥራሕ ንኺድ ምባል ኣብ ክልቲኡ ህዝብታት ስፔሻሊ ከዓ ኣብ ትግራይ ሙሉእ ኩሉ ደገፍ ንኸይህልዎ ነቲ ምንቅስቃስ ኣይገበረን ድዩ? ሕጂ እቲ ሕቶታት ናትካ ኣገዳሲ ሕቶ እዩ። ክስገር ዘለዎ ሕቶ እውን ኣይኮነን። ሕቶታት ግን ብመንፅር እቲ መድረኾም ኢኻ ክትሪኦም ዘለካ። ንኣብነት ሕጋዊ መስርሕ ሕጋዊ መንገዲ ጥራይ ክኽተል ዘለዎ። It's not about፣ ንኣብነት ኣብ ሕጋዊ መስርሕ ሲ ሎሚ ሰብ እንተተቐቲሉ ኣዝዩ ብርቱዕ ሞት ክኸውን ይኽእል እዩ። That doesn't mean ቤት ፍርዲ ፅባሕ ቆፀራ ክገብረሉ። Due process ክኽተል ክኽእል ኣለዎ። መስርሕ ናቱ ክኽተል ኣለዎ። መስርሕ ናቱ ተኸቲሉ ድማ ብሕጋዊ መንገዲ ብዙሕ ነገራት ኣሎ እኮ ኤርትራ ከይደለየት ትኸስሮም ብሕጋዊ መንገዲ። እዚ ኣነ እቲ ኩነታት እቲ ብዓይኒ ኤርትራውያን ክንሪኦ ከለና፣ ከምቲ ኣነ ንካልእ ማይ ስርሐይ፣ ኣነ ከም ጋዜጠኛ ናይ ብዙሕ ሃገራት ፖለቲካዊ ጸገማት እየ ዝድህስስ መዓልታዊ ማለት እዩ። እና እቲ ዝርእዮ ነገራት ኣብቲ ካልእ ዝርእዮ ነገራትን ከወዳድሮ ድማ ይግደድ እየ። ስለዚ ሰራዊት ናይ ኤርትራ ውግእ እዩ ነይሩ፣ ቀዳማይ ነገር ኲናት እዩ ነይሩ። ኣብ ኲናት ኣነ ስለ ዘይወዓልኩ ኤግዛክትሊ እንታይ ኣጋጢሙ ዝፈልጦ የብለይ። ካብቲ ኣብ ደገ ንርእዮ ዘለና ዘረባ ኢና ንዛረብ ዘለና። ስለዚ እቲ ኣጋጢሙ ዝበሃል ዘሎ እንተ ኣጋጢሙ ኮይኑ ሕጋዊ መስርሕ ክኽተል ክኽእል ኣለዎ። ነቲ ኩነታት ድማ ኢንዲፐንደንት ባዲ ክግበር ኢኻ። እዚ እንድሕሪ ሰላም መፅዩ፣ ኣነ ኢንፋክት እዚ ንስኹም ትብልዎ ዘለኹም ጥራይ ኣይኮንኩን፣ ኪኑ እየ ዝኸይድ ኣነ። መብዛሕትኡ ግዜ ናይ ተጋሩ እቲ ኣርጊመንት ለንቀነ ኣብዚ ቀረባ ስለ ዘጋጠመ እቲ ታሪኽ፣ ስለምንታይ እቲ ቃል እቲ ቃንዛ ተደጋጋሚ ይዝረብ ኣሎ። ልዕሊ ኩሉ ድማ ኣብ ትግራይ ዘጋጠመ ድማ ኣብ ዘበነ ቴክኖሎጂ እዩ ኣጋጢሙ። ኣብ ዘበነ ቴክኖሎጂ ስለ ዝኾነ ሰብ ነቲ ስምዒታቱ እውን ብቪድዮ ዶኩመንት ገይሩ ክገልፀሉ ዝኽእል፣ ኣነ ንስኻ እውን ክንዘራረበሉ ንኽእል ኢና። ካብዚ ሕጂ ዘጋጠመ ኲናት ዝኸፍእ ኲናት ዘሕልፈሉን ዓፀቦን ሽግርን ዝሓልፈሉ ዝነበረ ቦታታት ነይርና እዩ እቲ ህዝብና። ህዝቢ ትግራይ ይኹን ህዝቢ ኤርትራ ይኹን ካልእ፣ ግን ከምኡ ዶኩመንት ዝገበሮ ስለ ዘየለ ዝተዛረበሉ የለን። እዚ ንማለት እንታይ ማለት እዩ? ተጋሩ ኩሉ እቲ ንሕና ኤርትራ ከምዚ ኣጋጢምና እዩ ዝብልዎ ክሰርሕሉ ክኽእሉ ኣለዎም። እንደን ኣኪብካ ድማ ኣብ ጣውላ ተምፅኦ። እዚ ምስ ተፈትሐ እየ ኣነ ሰላም ክገብር ወይ ገለ ክገብር እንድሕር ኢልካ ግን that's also ሓደ መርገፂ እዩ። እቲ ሕቶ ግን ስለምንታይ ኲናት መፂኡ ክትሓስብ ክትክእል ኣለካ። እንታይ ማለት እዩ? ከባቢና ቮላታይል ከባቢ እዩ። ቀዳማይ ሽግር ከይተወደአ ካልኣይ ኲናት፣ ካልኣይ ሽግር ዘጋጥሞ እዩ። ሓደ ፀገም ከይተፈትሐ ካልእ ፀገም ዝመፅእ እዩ። ሕጂ እውን እኮ ኣብ ኣፍ ደገ ኲናት ኢና ዘለና። Do we have the luxury እቲ ሕጋዊ ፕሮሰስስ ክሳብ ዝሳለጥ ፋሕፋሕ ኢልና በብሽጣራና ክንከዶ ኣለና ድብል? And by the way፣ እቲ ኣብ ልዕሌኹም ገበን ፈፂሙ ዘሎ እንተወሓደ ኤርትራ ድሕሪ እቲ ኲናት ናይ ትግራይ ጀማላ ሒዛ፣ ቦታ ሒዛ፣ ፀግዓ ሒዛ ደው ኢላ ኣላ። እቲ ኣብ ዓድኹም ኲናት ዝገብር ዝነበረ ሕጂ እውን ኣብ ኣምሓራ ኲናት ዝገብር ኣሎ። And ኣምሓሩ every day ጀኖሳይድ ኢሎም ትማሊ ዲኹም ትማሊ ጥራይ ኣብ ለንደን ዓብዪ ፕሮቴስት ገይሮም ነይሮም። እንታይ ማለት እዩ? The same behavior is continuing። እቲ ትግራይ whatever ኣብ ትግራይ ዘጋጠመ ኣብ ኣምሓራ ከም ዘጋጠመ ህዝቢ ኦሮሞ ከምኡ ይገብር ኣሎ፣ ካልእ ከምኡ ይብል ኣሎ። እንታይ ማለት እዩ? ሓደ ሲስተማቲካሊ ንሰብ ክፀቅጥ ዝደሊ መንግስቲ ኣሎ ኣብ ኣራት ኪሎ፣ ብኲናት ድማ ዕድመ ስልጣኑ ከናውሕ ዝደሊ። ስለዚ እዚ መንግስቲ እዚ ናብ ኤርትራ ኲናት ክገብር ይደሊ ኣሎ። And ብሕቡእ ዘይኮነ ብግልፂ ይዛረብ ኣሎ። ኤርትራ ድማ ናታ ናሽናል ኢንተረስት ኣቐዲማ ክሰርሕ ክትከላኸል ስለ ትደሊ ዘዋፅኣ ነገር ትደሊ ኣላ። ምስኣ ክስለፉ ምስ ዝደልዩ ድማ ትስለፍ ኣላ። ሕጂ እቲ ዘጋጠመ ተረሲዑ ወይ እውን ተረሲዑ ወይ እውን ዝለልዎ ዝበለ ሰብ የለን። Whatever happened፣ ድሓር ከዚ ብፍላይ ረፐሬሽንስ ትብሎ ዘለኻ ግዜ ትወስድ ፕሮሰስ እዩ። ንዓና መንግስቲ ጥልያን ዝረገፀና ክሳብ ሕጂ ረፐሬሽንስ ኣይወሰድናን ኣለና። That doesn't mean ኣይመፅእን እዩ ሓደ መዓልቲ። ሓደ መዓልቲ ክመፅእ ግዜ ሃልዩ። ስለዚ እቲ ናይ ትግራይ እውን እቲ ኣጋጢሙ ዘሎ well ፅቡቅ ገይሩ ዶኩመንትድ ክኸውን ክኽእል ኣለዎ። ምስ ህዝቢ ኣምሓራ ድዩ፣ ምስ መንግስቲ ናይ ኢትዮጵያ ድዩ፣ ምስ መንግስቲ ናይ ኤርትራ ድዩ፣ ምስ መንግስቲ ናይ ካልኦት እንተሎ ኮይኑ then ሕጋዊ መንገዱ ሒዙ ክኸይድ እዩ። ብርግፅ ኤርትራ ድማ ዲፈንስ ኣለዎ ማለት እዩ። ኤርትራ እዚ ንስኻትኩም ትኸስዎ ዘሎ ኤርትራ ናታ መልሲ ኣለዋ። ንኣብነት ኣብዚ ቦታ እዚ ከምዚ እንድሕር ኢልኩም ኤርትራ ድማ ናቶም ኤቪደንስ ክህልዎም እዩ። And that's why ድማ ኢንዲፐንደንት ቨሪፊኬሽን ክግበረሉ ዘለዎ። Just because ሓደ ሰብ ስለ ዝኸሰሰካ it doesn't mean it's true። ሂውማን ራይትስ ንኤርትራ ኩሉ ግዜ ምስ ከሰሳ እዩ። That we know። ብዝተፈላለየ ኬስ ንኣልሸባብ ሲ ኤርትራ ቤን ሓሊፋ ሓጊዛቶ፣ ግን ንኣልሸባብ ሓጊዛ ተባሂላ ኤርትራ 9 8 ዓመታት ሳንክሽንድ ኮይና። And somewhere ኣብቲ ግዜ ሓደ ካብቶም ናይ UN ሬፕሬዘንታቲቭ ዝዛረቦ ቪድዮ እውን ኣሎ፣ ኣነ ኮንት ገይረ ኣለኹ። ዝኾነ ጭቡጥ ነገር ኣለኩም ዶ ኤርትራ ንኣልሸባብ ገንዘብ ክትህቦ ከላ ወይ እውን ኣፅዋር ኢልዎ ሲ የለን፣ ከምኡ ጀስት ክትህብ ስለ ትኽእል ኢልና ኢና ንገብሮ ዘለና። ስለዚ ኤርትራ is ኩሉ ግዜ ፍሬምድ ዝኾነ ብኣሉታዊ ኣተሓሳስባ፣ ብኣሉታዊ ስምብራት፣ እገዳ ኣብ ርእሲ እገዳ። I mean ብልፅግና እዩ ዝገደደ ገበን ገይራ ኣብ ልዕሊኹም እገዳ ኣይወረዶን። ኤርትራ ግን እገዳ ወሪድዋ ኣሎ። How is that even possible? So ንሕና እውን ናትና ኣርጊመንትስ ኣለና ማለት እየ። ነዚ ነገር እዚ ኤርትራ እውን ናቶም ኣርጊመንትስ ኣለዎ። ናቶም ኣርጊመንት ክህልዎም ከም ዝኽእል ኣንደርስታንድ ይገብር እየ። ነገር ግን ሁማን ራይት ተደጋጋሚ ስለ ዝኸስስ ንመንግስቲ ኤርትራ፣ እቲ ትግራይ ዘውፅኦ ፀብፃብ ምንፃግ ግን ኣግባብ ኣይኮነን። ማለት ከምታ ኣቐዲምካ ዘልዐልካያ ብዘይወገናዊ ወይ ብዘይሻራዊ ኣካል ይፃረ እሞ ተፃርዩ ዝበልካዮ ነገር ምናልባት ከኸይድ ይኽእል ይኸውን። ማለት ንሕና ናይ ባዕልና ሓቂ ኣለና፣ ጭቡጥ መረዳእታት ኣለና። ግን ብብርኪ ዓለም ተፃርዩ ክመፅእ ከሎ ምናልባት ንሕና ኤርትራውያን ክንቅበሎ ንኽእል ኢና ክትብል ትኽእል ትኸውን። ሁማን ራይት ተደጋጋሚ ቀዲሙ ይኸስስ ስለ ዝነበረ እዚ ውድቂ ንምግባር ግን ናክሱም ጨፍጫፍ ውድቂ ምግባር ይኸውን ዝኽእል ጸብጻብ ስለ ዘሎ። ሕዚ ክብለካ ድለ መሲልካ ጆርጆ፣ እዞም ብወገን ትግራይ እዚ ጽምዶ እዚ ናይ መንግስቲ ኤርትራ ንትግራይ ናይ ዓውዲ ኲናት ክገብራ ከም መሳርሒ ይጥቀመልና ኢሎም ዘልዕሉን ዝቃወምዎን ካሊእ ብውሕዱ እቲ ኣነ ንስኻ ነውግዖ ዘለና ሕዚ ወይ እቲ ጆርጆ ትብሎ ዘለኻ እቲ ናይ ፍትሒ ጉዳይ ነዊሑ ክኸይድ እዩ ኣይኮነን። ኣፍልጦ ንኣብነት ኣይንናሳሕን ዝብል ቃል ይወፅእ እዩ፣ ተሰሚዑ እዩ። ሶ ብሓፈሻ ዋላ ናብ ዝርዝር ከይኣተኻ ኲናት እዩ። ኣብ ኲናት በደላት ይፍፀሙ እዮም። በደላት ተፈፂሞም ክኾኑ ይኽእሉ እዮም ወይ ፈፂምና ኢና። ነዚ ኣብ ከይዲ ከምዚ ትብሎ ዘለኻ ተፃርዩ ዝኽሕስ ይኽሕስ ዝብል ቃላት ምውፃእ እናተኻእለ ሕዚ እውን እቲ ዝሓለፈ ኣይንናሳሕ ኣየናስሐናን ዝብል ካብ መንግስቲ ኤርትራ ምስምዑ ሕዚ እውን ናብ ፅምዶ ናብ ሰላም ዝወስድ መንገዲ ከምዘየለ ከም መርኣያ ገይሮም እዮም ዘቕርብዎ ብወገን ትግራይ። ፈርስት ኦፍ ኦል እቲ ሕጋዊ መስርሕ ክኽተል ክኽእል ኣለዎ። ትኽክለኛ መንገዲ ክግበር ኣለዎ። ትኽክለኛ መንገዲ እንተተገይሩ ድሕሪኡ እቲ ክመፅእ ዝኽእል ውሳነ ኤርትራ ዶ ክትቅበሎ ትኽእል ዋላ ተኽእሎታት ተሪና ኤርትራ ክትቅበሎ ትኽእል ዝብል እምነት ኣለኒ። ምክንያቱ ኣብ ኩሉ ዝረኣኹ ኤርትራ ናይ ምቕባል ነገራት ነፂጋ ኣንፃሩ ትኸይድ ኣይረኣኹን። ጆርጆ፣ ዝተወሰነ ነገር ናይ ምቕባል። ኣይንናስሓን እንድሕር ዝብል ሓሳብ መፂኡ ካብ ብገንኡ እኮ ንዝተፈፀሙ ዘይሻራዊ ኣካል ኣፅኒዕዎ ንዝፍፀም እውን ክቕበል ድዩ? ኢቨን እዚኣ ዘረባ እዚኣ ሕጂ ንዝደለኻ ከተሽርፋ ትኽእል ኢኻ። ስለዚ ንሕና ኣብ ኢትዮጵያ ኣብ ትግራይ ዝተፈፀመ ሞት ድዩ ከለመለሲ ንዑ ኣይንናስሓሉ እንድያ ዋላ ሳስ ኣብ ትግራይ ዝተገበረ ኲናት ነቲ ኣብ ትግራይ ዝኣተናሉ ዕላማ ስለ ዝነበረና እቲ ዕላማ ናትና ድማ ንዑ ምእታውን ኣይንናስሓሉን ኢሉ። ኣገዳሲ ዘረባ ክንሪኦ ዘለና these are also political rhetoric፣ ናይ ፖለቲካ ዘረባ እዩ እዚ። ስለዚ ኣብ ሕጊ ትኸይድ ክትናሳሕን ከይትናሳሕን ኣይኮነን። ሞራላዊ ሕቶ ትንሳሕ ዲኻ ኣይትንሳሕን እዩ ዝበሃል። ሕጊ ግን it doesn't ኣገዳሲ ኣይኮነን ክትናሳሕ ዲኻ ኣይትናሳሕን። ከይፈተኻ ትቕበሎ ነገር ኣሎ ሕጊ። እንድሕር ጌጋ ጌርካ ተባሂልካ ኣብ ሕጊ ኣይቅበሎን እየ ዝበሃል ነገር የለን። ክትቅበሎ ጥራይ ዘለካ። ካብኡ ሓሊፍካ ናብ ሞራል ክትሰግር ከለኻ ግን that's a different debate። ስለዚ ሕጂ እዚ እውን ከም ኣካል ናይ ሌጋል ፕሮሰስ ወሲድካ ከምዚ ኢሉ ኣይበለን ኣይኮነን ትሕቶ። እቲ ሕጋዊ መንገዲ ብሕጊ ተተኸቲሉ እቲ ህዝቢ፣ and I am sure እቶም መራሕቲ ናይ ትግራይ ነዚ ኣይብልዎን እዮም፣ ምስ ኤርትራ ኮፍ ክብሉ ከለዉ ኣይብልን እየ። ግን ናቶም ዲስካሽንስ ክኸውን ዝኽእል ክዘራረብ እንተኾይኖም ከምዚ ኣነ ንስኻ ንዘራረቦ ዘለና ክልቲኦም ነናቶም ረብሓ ኣለዎ። ተዲኻኒ? And ከምዚ ሓደ ሓደ ኣብ ፖለቲካ ዝዛረብዎ it's not like ኤርትራ ተንበርኪኻ ንዑ ምሳና ፅመዱ ሃየ ከምኡ ኣይመስለንን እቲ ጉዳይ። ተጋሩ ረብሓ ኣለዎም ናብ ኤርትራ ዘኽይድ ምኽንያት ረብሓ ስለ ዘለዎም ኩነታት ስለ ዘለዎም እዮም ናብ ኤርትራ ዝኸዱ ዘለዉ። And so is ኤርትራ። ኤርትራ ድማ ናታ ረብሓ ኣለዋ። ሕጂ ኣብ ፖለቲካዊ ዲስካሽን እንታይ ትብል? ንስኻ እዚ ናትካ፣ ኣነ እዚ ናተይ። ዘየራኽበና ነገራት ክህሉ ይኽእል እዩ። Doesn't mean ኣነ ንስኻ 100 ካብ 100 ክንራኸብ። ኣሎ ነገራት ክንፈትሖ ዘለና፣ ግን እንታይ ትብል? እዚ ጉዳይ እዚ ቀስ ኢልና ክንሪኦ ኢና። ምስ ግዜ ድማ ዲስካስ ክንገብሮ ኢና። ሕጂ ዘሎ ኩነታት እዝን እዝን እዩ ዘሎ። ኣብዚ ክንሰርሕ ንኽእል ዶ? እዚ ፀገማት እዚ ወላ እውን ክንፈትሖ ደሊና ሕጂ ዝፍታሕ ኣይኮነን። ኣገባብ ስለ ዘለዎ በገባብ ክኸይድ ኣሎ። ክልቲኦም መራሕቲ በቃ ኸላስ ይቕረታ፣ ሶሪ ወዲና ኢለ ብኸምዚ እውን ክፍታሕ ኣይግባእን። እዚ ኣብ መንጎ መራሕቲ ዝግበር ነገር እንድዩ። ከማን ብዙሕ ግዜ ናይ ቀርኒ ኣፍሪቃ ፀገም ኣብ ትካላዊ ኣሰራርሓ ኢንስቲቱሽናላይዝድ ክኸውን ክኽእል ኣለዎ። ኣይኮነን ኣብ መንጎ መራሕቲ ዝተገበረ ሰላም ብቤት ፍርዲ ናይ ሄግ ዝተወሰነ እኳ ምትግባር ኣብዩ ዘሎ ኣብ ቀርኒ ኣፍሪቃ። ሕጂ እዚ ነገራት እዚ ኣብ ሓፂር ግዜ ክትፅበዮ የብልካን። እቲ ኢንቴንሽን ግን ኣሎ ዶ? ኤርትራ ንኣብነትሲ ከም ሃገር ዝኾነ ይኹን ኣብ ኢትዮጵያ ትግራይ ዝግበር ነገር ኣይንሕተተሉን ኢና ባዕልኩም ትፈልጡ ዝብል መንግስቲ ኣሎ ድዩ? ኣይሰማዕናን ከምኡ። ማዕረቲ እቲ ዘረባ ዝመፅእ ብሕጋዊ መንገዲ ተገይሩ ኤርትራ ዝገበረቶ እንተላ ኣነ 100 ካብ 100 ክብል ኣይክልን እየ፣ ግን ንዲቤት ክቐርብ ዝኽእል እዩ። ትግራይ ነቲ ሕጋዊ መንገዲ ሒዛ እንተኸይዳ ኤርትራ ድማ ናታ ጭብጢ ሒዛ ቀሪባ እቲ ሓቂ ኣብ ገለ ፖይንት ክህሉ እዩ። ክልቲኦም ድማ ክረዳድእሉ ዝኽእሉ እዮም እየ ዝብል። ጥራይ እንታይ ግን ኣብ ፖለቲካ ክትዘራረብ ከለኻ ኣብ ሓንቲ ነጥቢ ክትደርቕ የብልካን። ካልኦት ረብሓታትካ ኣለዉ። ቅድሚ ሕጂ ዘጋጠመ ጌጋ ከይድገምካ ኣሎ። እዚ ኤርትራ እውን ናታ ኣብ ኩናት ናይ ትግራይ ዘጋጠመ ጥራይ ኣይኮነ። ኤርትራ ነዊሕ ዝኸደ ነገራት ኣለዋ። ብዙሕ ነገራት ክትሓቶ ትኽእል ኣሎ። ኣብ ብዙሕ ነገራት ካሎ ኣብ ልዕሊ ኤርትራ ዘጋጠመ ምናልባት ተጋሩ ከም ህዝቢ ትሕተትሉ ይመስለንን። ምክንያቱ ኣካል ናይ ኢትዮጵያ ዳኣልኩም እምበር ብፍሉይ ንህዝቢ ትግራይ ዝምልከት ጉዳይ እውን ከይከውን ይኽእል እዩ እዚ ጉዳይ እዚ። ግን ኤርትራ ኣብ ልዕሊ ኢትዮጵያ መዓት ፋይላት እዩ ዘለዋ። I can tell you that። ንሕና ኣነ ንመንግስቲ ኤርትራ ዘይዓግበሉ ነገራት ኣለኒ። ቢካዝ ካብ ኢትዮጵያ ግቡእና ይረኸብና። ግቡእና ስለ ዘይገበረ ክሳብ ሎሚ ብባሕርና ዝላገፅ ዘሎ ባህላ እየ። 30 ዓመት ባሕሪ ከለና ዝብል ዘሎ ባሕሪ ይነበሮን። ልኡላዊ መሬት ናይ ኤርትራ ጎቢጡ ሒዙ ብዘይ ሕጊ ዝጥቀመሉ ዝነበረ ባሕሪ ካሕሳ ስለ ዘይከፈለ እዩ። And this we have to make sure ብሕጋዊ መንገዲ እቲ ኣብ ኣራት ኪሎ ዘሎ ጠልጠል ኣቢልና ክኸፍል ክኽእል ኣሎ። ናይ 30 ዓመት ወደባትና ዝተጠቀመሉ፣ ንህዝብና ዘብረሶ፣ ኣብ ዓድና ዝተገበረ ሪል ጀኖሳይድ፣ ዓድታት ብታንክታት ተረጋገፃ፣ ጭቡጥ ዝኾነ ዶኩመንት ዝኾነ ሂስትሪ ስለ ዘለና we are going to bring those things and then we will have a fair debate። እንተ በዚ መንገዲ እንተኮይኑ ክፍታሕ ትፀገም ባህላ ያነ ቅድሚ ሕጂ እውን ከምኣ ትብል ዘረባ ኣከራኸሪት መፅያት ነይራ ንዓይ። ኣብቲ መጀመርያ ናይ ፅምዶ ብርሃነ ልፍዓተይ ናይ ገበናት ዘጋጠመ ካሕሳ ክወሃበና ኣለዎ ኢሉ ተዛሪቡ። ከመይ ጌርካ ገለ መለ ሎሚ ሰላም እናተባሃለ ከሎ ዝሓለፈ ንሕና ከየብልና እንታይ ኢሉ ብርሃነ ልፍዓተይ ምሕታቱ ግቡእ እዩ። ረብሓ ናይ ዓዱ ኣቐዲሙ ይዛረብ ኣሎ። ስለምንታይ ተዛሪባ ኣይኮነን። ንስኻ እንታይ መልሲ ኣለካ እዩ ንዓይ ዘገድሰኒ። ተጋሩ ብሕጋዊ መንገዲ ገበን ኤርትራ ዝገበረቱ እንተሎ ብሕጊ ኣውፂኦም ብሕጊ እንተረቲዖምና ክንዓዲ ኣለና። ኣነ ከም ኤርትራዊ እዚኣ ርዲት ናተይ። ግን ኤርትራ ድማ መዓት ሕቶታት ኣለዋ። ልክዕ ከምቲ ተጋሩ ዝብልዎ ዘሎ ክንዛረበሉ ኣለና፣ ክንእክቦ ኣለና፣ ኣብ ሕጊ ከነቕርቦ ኣለና። ሽዑ ንሕና ብዝገበርናዮ ንዳኒ፣ ኢትዮጵያ ድማ ኣብ ልዕሌና ብዝገበረቶ ትኽሕስ። በዚ መንገዲ እንተኸይድና ጥራይ እዩ ነባሪ ሰላም ክህሉ ዝኽእል ዝብል እምነት ኣለኒ። ነዊሕ መልሲ ይበካ ኣለኹ because this is a very delicate topic። እወ፣ እቶም ነዚ ፅምዶ ካብ ዝቃወሙ ዘልዕልዎም ነጥብታት እንደልዕለልካ ትኽክል ኣይኮነን ኢልካ ድኻ ትሓስብ ኢለ ንስኻ ኣብ No, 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 no። ትኽክል እዩ። Actually እቲ ሕቶ ምልዓሉ ንነዊሕ ዝሓስብ ኩሉ ግዜ ንኩሉ ነገራት ኣብ ጣውላ ከቕርቦም እዩ ዝደሊ። ጥራይ እንታይ እዩ ግን ኣብዚ ክኸውን ዘይብሉ ወይ እውን ነፍሲ ወከፍ ሕቶ ሕጂ ይምለስ ማለት ኣይኮነን። ከምዛ ዝብለካ reparations takes years። ከምዚ ዓይነት ኣርስታት እዚኣቶም ኣብነት ክበካ ኢለ ኣነ ሕጂ ኣብ ጋዛ ንሪኦ ዘለና ኩነታት ኣብ ቅድሚ ዓለም ተፈፂሙ ከሎ ጀኖሳይድ ትብል ቃል ውሑዳት ሃገራት ጥራይ እዮም ዝደፍርዋ ዘለዉ። And ዘከራኽር ነገር የብሉን። ንሕና ክንሪኦ ከለና ብቃላቱ ዶኩመንት ድዩ፣ ብፅሑፋቱ ዶኩመንት ድዩ፣ ብፖሊሲ ዶኩመንት ድዩ፣ በቲ ዝገበርዎ ደብዳብ ድማ ዶኩመንት ድዩ። እዚ ኣጋጢሙ ከሎ ስቲል ዩናይትድ ኔሽንስ ከም መርገፂ ድልዱል ዝኾነ ስጉምቲ ኣብ ልዕሊ እስራኤል ኣይወሰደን ኣሎ። እንታይ ማለት እዩ? እቲ ናይ ጀኖሳይድ ዝበሃል ወላ ጭቡጥ ዝረኣየካ ኣብ ቅድሚ ዓይንኻ እንተሎ፣ ካብ መሬቶም ኣስጊጎሞም ንኩሎም ኣብ ሓደ ፀቂ ጉሒፎሞም ከለዉ እውን እንተኾነ ግዜ ዝወስድ ፕሮሰስ ምዃኑ እዩ። እዚ ግን ኣየጋጥምን ማለት ኣይኮነን። ከጋጥም እዩ ሓደ መዓልቲ። ከጋጥም እዩ። ኩሉ ነገር እንድሕር ገበን ተፈፂሙ ኣሎ ግዜኡን ምዕራፉን ሓልዩ ኣብ ሕጊ ይረክብ እዩ፣ ግቡእ ይረክብ እዩ። ነዚ ድማ ክንሰርሕ ኣለና። ኣብ ዝኾነ ይኹን ቦታ ገበን ከጋጥም የብሉን። እንተጋጢሙ ድማ ብሕጋዊ መንገዲ ክዳነየሉ ዝኽእል መንገዲ ኤርትራውያን ኣብዚ ኢና ንኣምን ኣነ ክርኢ ከለኹ። ምክንያቱ ኣብ ልዕሌና ብዙሕ ዝተበደለ እውን ስለ ዘሎ እዚ ነገራት እዚ ንሕና እውን ኣብ ሕጊ ቀሪብና ግቡእና ክንረኽበሉ ኣለና በሃልቲ ኢና። ካሊእ ኣብዚ ዝለዓል ብፍላይ እዚ ፅምዶ ዝብል ካብ ዝመፀ ኣብ መንጎ ኤሊት ትግራይ ምክፍፋል ከም ዝፈጠረ ብሰፊሑ እቶም ነዚ ምንቅስቃስ ዝቃወሙ ይገልፁ እዮም። ሓደ ትግራይ ኤርትራ እያ ትኸውን ዘላ ዝብል ኣብ ኤርትራ ዘሎ ሲስተም እዩ ናብ ትግራይ ዝመፅእ ዘሎ ዝብል ናብ ኣዲስ ኣበባ ዝኸዱ ጋዜጠኛታት ኣለዉ፣ ፖለቲከኛታት ኣለዉ። እቲ ኣብ ውሽጢ ትግራይ ናይ ድሕንነት ፀገም ይፈጠር ኣሎ ስርዓት እዚ ዝብል ዘልዕሉ ኩነታት ኣለዉ ማለት እዩ። ከድካ ከድካ እቲ ህዝቢ እውን ሕዚ እቲ ፅምዶ ከመይ ኢኹም ትርእይዎ ዘለኹም? ወይ ጆርጆ ከመይ ኢኻ ትርእዮ ዘለኻ? ኣብ መንጎ መራሕቲ ድዩስ ኣብ መንጎ ህዝቢ ድዩስ ከመይ እኒ ናትካ ገምጋም? ኣነ ክሪኦ ከለኹ ኤርትራ ከም ሃገር ምናልባት ብድሕሪ መጋረጃ ምስቶም ፖለቲከኛታት ይራኸቡ ይህልዉ ኮኑ እዮም። ግን ኣብ ትግራይ ዘሎ ፀገም ብዙሕ ግዜ ብዓብዪ እቲ ኢትዮጵያ ዝበሃል ንኤርትራ ከም ስኬፕጎት እዩ። ኣብ ኣዲስ ኣበባ ላም እንድሕሪ ወዲቓ መንግስቲ ኤርትራ ኢድ ኣለዎ እዩ ዝበሃል ዘሎ። And this is not fair. I mean ኣብ ዝኾነ ፀገም ክጋጥም ከሎ ናብ ኤርትራ ናይ ምፅግጋዕ ባህሪ ኣሎ። እቲ ኣብ ንኤርትራ ዝኸስስ ኣብ ትግራይ ዘሎ ፀገም ዘይምርድዳእ ናይ ተጋሩ ጉዳይ እዩ። This has nothing to do ምስ ኤርትራ። ኤርትራ ኣብ ትግራይ እምበሺ ርግኣት ክህሉ እያ ትደሊ። መፃምድትኻ ክሒለልካ ትደሊ እምበር ፋሕፋሕ ክኣትወሉ ይደልን ኢኻ። How is that even possible? ምሳኻ ዝፀምድ ሓይሊ ሲ ክሕይለልካ ትደሊ እምበር ድኹም እንተኮይኑ እንታይ ክገብር እዩ ክፅግዓልና፣ እንታይ ክገብር እዩ እቲ መንግስቲ ኤርትራ ክደልዮ? ስለዚ ትግራይ ሓያል ኮይና፣ ዩናይትድ ኮይና፣ ጥሙር ዝኾነ ህዝቢ፣ ጥሙር ዝኾነ መንግስቲ፣ ጥሙር ዝኾነ ሰራዊት ክህልዋ፣ ነብሳ ክትከላኸል ትኽእል ክትከውን፣ ኣብ ፋኖ እንድሕር ኮይኑ እውን ሓያላት ክኾኑ፣ ሱዳን ንክትከውን እውን ሓያል ሃገር ክትከውን፣ ሓያል ሰራዊት ክህልዋ፣ ሓያል መንግስቲ ክህልዋ እዩ ዘለ ኤርትራ። እንተደይ ኮይኑ እንታይ ክትገብር ኢኻ ምሳቶም ከተቕርብ? ፖለቲካ እኮ ቻሪቲ ይኮን። I don't think ኤርትራ ናይ ቻሪቲ ኢንተርቴይንመንት ዘለዋ ኣብዚ እዋን እዚ። እቲ ኩነታት ናይ ኤርትራ እውን ኣይፈቅድን እዩ። ናይ ናሽናል ሴኪሪቲ ሕቶ ስለ ዘለዋ ኩሉ ግዜ ነገር ትገብሮ ንድሕነት ኣገደስቲ ዝኾኑ እዮም። እሱ ስለ ዝኾነ ድማ ብዙሕ ነገራት ኣብ ኤርትራ ዝጎድለና ከም ዘሎ ንፈልጥ ኢና። ኣብ ኤርትራ we have a lot of things ዝጎድለና፣ ግን ነቲ ዝጎድለና ኣተኪርና ከይንዛረብ ግን 10 ግዜ መጻእኹኹም ዝብለካ እናረኣኻ ከለኻ ኣብቲ ጉዳይካ እውን ከተተኩር ኣይትደልን ኢኻ። ኩሉ ግዜ እቲ ዝዓበየ ፀገም እንታይ ይብሉ ኣብ ኤርትራ ዘሎ መንግስቲ እኮ ለውጢ ክገብር ኣይደልን። እታ መንግስቲ ኤርትራ ዘቕርባ ለውጢ ምግባር እታ ዘቐርበልካ ዘሎ ነጥቢ እንተጌርካ ድሕሪኡ ትሕቶ ናብ ኤርትራውያን ይተርፍ። መንግስቲ ኤርትራ ነቲ 2002 ዝተዋህበ ብይን ኣተግብሩልና እዩ ዝብል ዘሎ። ኣብይ ኣሕመድ ክመፅእ ከሎ ነዚኣ ከተግብር እየ ኢሉ ኣብተን ቀዳሞት ውዑል ዝፈረመለን ነዚአን ኢህኣደግ ተቐቢልዎን ኣነ ድማ ከተግብረን ኢሉ እዩ ምስ መንግስቲ ኤርትራ ሰላም ገይሩ። 8 years now, they didn't do anything. መንግስቲ ኢትዮጵያ ተመሳሳሊ ዝደለናዮን ዘይደለናዮን ረኺብና ንሕና ሕጉሳት ኢና እዚ ከነተግብሮ ኢና ኢሉ ወዲኡ ንዓሰርተታት ዓመት ከተግብሮ ኣይከኣለን። ስለዚ ኤርትራ ዶባ እንተተፈቲሕዋ ምስ ሱዳን ሰራዊት የብልና ንሕና ኣብ ዶብ ናይ ሱዳን ሰራዊት የብልናን። ስለዚ ኤርትራ ናብ ሰላም ክትምለስ፣ ናብ ንቡር ክትምለስ፣ ኣብ ህይወትና ክምለስ ንደሊ ኢና። እቲ ፀገም ግን ቀፃሊ እቲ ዝመፅእ ፈተናታት ኣብዚ ሕጂ ዘለናዮ ከቢድ ዝኾነ ኣይ ኩናት ሰላም፣ ኣይ ኩናት ኣይ ሰላም ዝኾነ መድረኻት ኢና ኣለና። ሕጂ ድማ ናብ ኣክቲቭ ኩናትካ ክቕየር ቀሪቡ ነይሩ። That's why ድማ እቲ ንሪኦ ዘለና ፅምዶታት ገለመለ ዝግበር ዘሎ ነቲ ዘሎ ዴንጀርስ፣ ነቲ ዘሎ ሓደጋ ንምእላይ ዝተገበረ እዩ። ብኡ ጌርካ ድማ ብህዝቢ ጌርካ ዝስራሕ ስለ ዝኾነ ኣብ ነዊሕ ድማ ሰላምን ምዕባለን ብልፅግናን እውን ከምፅኣልና ይኽእል እዩ። ኣነ ብናይ ተጋሩ ነገር ክርእዮ ዝደሊ what do you want from ፅምዶ? እንታይ ትደልዩ ንስኹም እዩ ትሕቶ። ንሕና እንታይ ንደሊ ንፈልጥ ኢና። ኤርትራ እንታይ ትደሊ ረብሓታታ ትጓየ ኣላ። ተጋሩ እንታይ ትደልዩ ካብቲ ፅምዶ? እቲ ተጋሩ እቲ ፅምዶ ከም ሓሳብ ምስ ዝኾነ ህዝቢ ክሰርሓሉ ትኽእል ማይንድሰት ኣለዎ። ግን ናትካ ጠለባት ክትቅርብ ኣለካ። ኤርትራ ከምዚ ገይራ ጥራይ ምባል ዘይኮነ what do you want? እንታይ እዩ ንስኹም ዝደለኹሞ ኤርትራ ዝኣበየቶ? እንታይ እቲ ህዝቢ ትግራይ ዝደልዮ ዘሎ ካብ ኤርትራ? ኦኬ፣ እቲ ገለ ክፋል ምስ ኤርትራ ርክብ ክህሉ የብሉን እዩ ዝብል፣ ምክንያቱ ኣብ ኣራት ኪሎ ዘሎ መንግስቲ ከምኡ ስለ ዝደሊ ዘሎ። ኩሉ ኣብ ትግራይ ዘሎ ይቕበሎ ድዩ ነዚ? ተቕበሎ ይመስለንን። ምክንያቱ ምስ ኤርትራ ከይተዓረቑ፣ ምስ ኤርትራ ህወሓት ዝርክብ ከይገበረ ከሎ እውን ሽግር ነይሩ እዩ። ሽግር ነይሩ። ምስ ኤርትራ ምስ ተገበረ ኣይኮነን ሽግር ናይ ትግራይ ጀሚሩ። So at the end of the day ተጋሩ እንታይ ደልዩ? ኤርትራውያን እንታይ ከም ደሊ ፈሊጥና ኣለና። ነቲ ንደልዮ ድማ ክንሰርሓሉ ንፍትን ኣለና። ብወገን ትግራይ ድማ እንታይ ደልዩ? እቲ ዝደልይዎ ድማ ክስርሓሉ ኣሎ፣ ዲስከስ ክግበረሉ ኣሎ። ካብ ኤርትራ እንተኮይኑ እውን ኣነ I'm not shy ንመንግስቲ ኤርትራ እውን ክሓትዎ ኣሎ። ኣብ ዝሓለፈ ሕጂ ባሕሪ ዘይወሃበና ይብሎ። ኣስክ ሓቲትካ ዲኻ ተኸልኪልካ? ነዳዲ ብቀይ ባሕር ካትሎ ሓቲትካ ዶ? ኬድካ ፈቲንካ ዶ? ከይፈተንካ ግን ኣምፃ ኣቢልካ ኤርትራ ኣይትገብርን እያ እኮ ከምዚ ገለ መለ ዝብል ቅድም ክትፍትን ኣለካ። እንታይ መሲልካ ሕዚ ኣብዚ ኣቐዲመ እውን ነጊረካ እየ። እቲ ፅምዶ ዝድግፉ ኣካላት ኣለዉ ትግራይ፣ ብብርኪ ኢሊት ዝቃወሙ እውን ኣለዉ። እቶም ዝቃወሙ ምስ ስርዓት ብልፅግና ርክብ ዘለዎም ተጋሩ ጥራሕ ኣይኮኑን። ዋላ ምስ ስርዓት ብልፅግና ርክብ ዘይብሎም ተጋሩ ፖለቲካውያን ውድባት እውን ይቃወምዎ እዮም። ካብቲ ዝቃወምዎ ሓደ እቲ ቀዲመ ዘልዐልኩልካ ብብርኪ ዓለም እውን ብታሪክ እውን ዝተረእየ ኣብ ኩናት ኣብ ዝነበሩ ዓድታት ኖርማላይዜሽን ክመፅእ ከሎ ክግበሩ ዝግብኦም እቶም ዓንተው ዝጠቐስክዎም ሕግን ስርዓትን ሓልዮም እሳቶም እዮም ዝግበሩ፣ እሳቶም ይቐድሙ እዩ። ሕጂ ብታሪክ ክትዛረብ ከለካ ክሕዘካ ባካ ኣለኹ። 91 ናፅነት ናይ ኤርትራ ክመፅእ ከሎ ኢህኣደግ ካሕሳ ሂብና ዶ ንዓና? ንኤርትራ 30 ዓመት ከም ዝተገዘአትን ኤርትራ ናፅነታ ከም ዝረኸበትን መንግስቲ ኢትዮጵያ፣ ህወሓት ዝመርሖ ዝነበረ መንግስቲ ኢትዮጵያ ይፈልጥ ነይሩ። ሬፓሬሽንስ ተገይሩ ዶ ሽዑ? ካሕሳ ተኸፊሉ ዶ? እዚ ዝርርብ እዚ ተኻይዱ ዶ? መንግስቲ ኤርትራ ኸ ንስለምንታይ ነዚ ሸለል ኢልዎ? ምክንያቱ ህወሓት ንባዕሉ ካብ በረኻ ስለ ዝኣተወ፣ ካብ በረኻ ኣትዩ ኣዲስ ኣበባ ከመሓድር ክጅምር ከሎ እቲ ቅድሚኡ ዝነበረ መንግስቲ ብዙሕ ስለ ዘይገደፈሉ ምሳና በረኻ ዝነበረ ዋላ እኳ ኣዲስ ኣበባ እንተኣተወ እሶም ዝፈጠርዎ ኣይኮነን ፀገም ብምባል ንሳቶም እውን ከማና እግሮም ዝተኽሉ ዘለዉ እዮም። ስለዚ ያ ፀገም ኣሎ እዩ፣ ፀገም ነይሩ እዩ፣ ግን ንግደፎ ደሓን ምስ ግዜ ክብፃሕ ዝኽእል ስለ ክልቲኡ ይፈላለ እዩ ጆርጆ፣ ክልቲኡ ይፈላለ እዩ። ኣብቲ ክልቲኦም ብሓደ እናተቃለሱ ዝነበሩ ውድባት እዮም ከም ትብሎ ዘለካ ክረዳድኡ እውን ይኽእሉ እዮም። ኣብዚ ግን ክልተ ሕድሕድካ ወይ ከዓ ነፍሲ ወከፍካ ኩናት ዝነበርካ ኣካላት ኢካ ትኸውን ዘለካ። ሕዚ እንታይ ክብል ደልየ መሲልካ፣ እቲ ተቃውሞ ንኣኻ እውን እዩ ንክርደእካ፣ እቲ ምስ ብልፅግና ዝወገኑ ተጋሩ ጥራሕ ኣይኮኑን። ፖለቲካዊ ውድባት ኣለዉ፣ ማእኸሎም ትግራይ ገይሮም ዝቃለሱ ተጋሩ ኣለዉ። እሳቶም እውን ንኣብነት መንግስቲ ኢትዮጵያ ዝኸሶ ዘሎ ሓደ ንኤርትራ ካብ ሙሉእ ንሙሉእ ካብ መሬት ይውፃእ እዩ። እዞም ኣካላት እዚኣቶም እውን መንግስቲ ኤርትራ ምስ ህዝቢ ትግራይን ህዝቢ ኤርትራን ሰላም ክኸውን ድሌት ኣለዎ። ባይዘወይ ኣብ ትግራይ ምስ ኤርትራ ሰላም ምኳን ናይ ብዙሕ ሰብ ድሌት እዩ። እዚ ዘይደሊ ሰብ ኣሎ ኢለ ኣይሓስብን። ኣብ ትዕዝብተይ ዘለዉ ንሱ እዩ። ዋላ ፖለቲካውያን ውድባት በሎም፣ ምሁራት በሎም፣ ኢሊታት እዚ ይደልይዎ። ተፈላላይ ዝፍጠር ዘሎ እንታይ እዩ? እቲ ቅድም ዝበልኩኻ ሓደ እቲ ኣብ ልዕሊ ትግራይ ፅንተት ዝፈፀመ ኢልና እንኣምኖ ስርዓት እናሃለወ ወይ መትከሉ እንተይቀየረ፣ ዋላ እኳ ናይ ሕጊ ጉዳይ ፕሮሰስ ዝወስድ መፅናዕቲ ዘድልዮ ዘይሻራዊ ኣካል ኣትዩ ከፅንዖ ይግባእ እዩ ዝብል ሓሳብ እንተቕረብካ፣ ነገር ግን ኣቐዲሙ ኣፍልጦ ክንዲ ምሃብ ሕዚ እውን ድነይ ዝገብርን ብኡ ክቕፅል ዝኾርዕን ርእይቶታት ምሃብ እዮም ዝቃወሙ እየ ክብለካ ደለ። ሕዚአን ኣብ ግምት ኣእቲና ነቲ ንምኻድ እውን እዩ። ሕዚ ብወገን ትግራይ እቶም ፅምዶ ዝድግፉ እኮ ኣለዉ። ንኣብነት ኣብይ ሕዚ እውን ኮረና ይመፅእ እዩ። ስለዚ ምስ ኤርትራ ክንተሓባበርን ዋላ ምስ ሰይጣን እውን ይኹን ተሓባቢርና ድሕንነትና ናይ ድሕንነት ጉዳይ ገይሮም ዝወስድዎ ተጋሩ ኣለዉ። ብሓፂሩ ፅምዶ ማለት ናይ ድሕንነት ጉዳይ እዩ። ኣብ ናይ ድሕንነት ኩነታት ኣለና። ስለዚ ድሕንነትና ከነውሕስ ቅድሚያ ድሕንነት እዩ ዝመፅእ ዝብል መትከል ኣለዎም እቶም ዝድግፉ፣ ይርደኒ ኣነ ማለት እዩ። ናይቶም ዝቃወሙ ዘቕርበልካ ዘለኹ ብተደጋጋሚ እቶም ዝድግፉ ሓደ ኣብዚ ፕላትፎርም እዚ እውን ኣምፅኦም ይፈልጥ እየ። ካልኣይ እቲ ትገልፆ ዘለካ ሓሳብ ብተወሰነ መልክዑ እንተኾነ ተመሳሳሊ ሓሳብነት ስለ ዘለዎም ብዙሕ ሓደ ዓይነት ሓሳብ ከይኮነና ናይቲ ብወገን ትግራይ ዝቃወሞ ዘልዕልካ ዘለኹ። ካብ መንግስቲ ኢትዮጵያ ርኡይ ዝኾነ ሓደጋ ይመፅእ ኣሎ ንኤርትራ። ኣብዚ ጉዳይ እዚ ኢድ ተጋሩ እንታይ ክኸውን ኢኹም ትሰርሑ ዘለኹም? ዋ ማለት ሕጂ እቲ ትብሎ ዘለኻ ብሓፈሻ መጀመርያ እቲ ኣብ መንጎ ትግራይን ኤርትራን ዘሎ ፀገም ኣብዚ ኩናት ናይ ትግራይ ጥራይ ዝጀመረ ጌርካ ኣይትውሰዶ እሞ ነዊሕ ዝገበረ ሱር ዘለዎ እዩ። እቲ ፖለቲካዊ ኣፈላላይ ነዊሕ ስለ ዝገበረ ኣብ ሓፂር ግዜ መፍትሒ ክረክብ ኢልካ ምፅባይ ቁሩብ የዋህነት መስለኒ። ግዜ ክወሃብ ኣለዎ። ከምቲ ንኩናትን ንባእስን ግዜ ዝወሰደ ሰላም ከዓ ቀስ ኢሉ እዩ ዝመፅእ። ሕጂ መንገዲ ሰላም ተጀሚሩ ኣሎ። እንተወሓደ ድማ ብመንግስቲ ደረጃ ዘይኮነስ ብህዝቢ ደረጃ እዩ። ንስኻ ናይ ሚድያ ፐርሰን ሰብ ኢኻ፣ ኣነ ድማ ናይ ሚድያ ሰብ እየ። ፀገም ኣሎ። መንግስታት ኮፍ ኢሎም ክረዳድእሉ ዘለዎም፣ ምሁራት ኮፍ ኢሎም ክዘራረብሉ ዘለዎም፣ ክፈትሕዎ ዘለዎም። ኣነ ንስኻን ነቲ ህዝቢ እንታይ ኢና ክነስምዖ ዘለና? እዚ ትብሎ ዘለኻ ገለ ብፍላይ እቲ ናይ ገበናትን ገለ ንሱ ዝምልከቶም ሰባት ሒዞሞ ተዘራሪቦም ከብስልዎ ዝኽእሉ እዮም። ለባማት ኣለዎ እቲ ህዝቢ ብክልቲኡ ወገን። ነዚ ጉዳይ እዚ ድማ ክሓልፍዎ ኣይክእሉን እዮም። ንሰብ ሰብ ተተቐቲሉ እንተተበዲሉ ብኸመይ ተደቓቕሶ ጋር ዝፈልጡ ህዝቢ እዮም። ስለዚ እዚ ጉዳይ እዚ ናብ ሰላም ገፅካ እንድሕር መፂኻ መዕለቢ ክረክብ ዝኽእል እዩ። ነዚኣ ዘረባ እዚኣ ኣፅየ ክኸይድ ስለ ዘለኹ እየ። ኣነ ንስኻን ጥራይ ክንፈትሖ ንኽእል ነገር ጉዳይ እውን ኣይኮነን። እቲ ዘሎ ፀገም ግን ኣክንዲ ኣብቲ ዝፈልየና ልክዕ ከምዚ ኣነ ይብል እየ፣ ኦርቶዶክስን ሓደ ኦርቶዶክስን ሓደ ካቶሊክን መፂኦም ኣክንዲ ሙሉእ መዓልቲ ኣነ ድየ ቅኑዕ ኣነ ድየ ጌጋ እናተባሃሉ ዝበኣሱ 70% 80% ናይቲ ቅዱስ መፅሓፍ ናይ ክልቲኦም ሓደ እዩ። ኣብቲ ብሓደ ዝገብረካ ብሓደ ዘይትፅሊ፣ ኣብቲ ብሓደ ዝገብረካ ዝበዝሕ እናሃለወካ ኣብኡ ብሓደ ዘይትሰርሕ፣ እተን ዘለዋኻ ፍልልያት 100 ካብ 100 ኣይከውን እዩ። ንሱ ቀስ ኢልካ ተብሎ። ኣብተን ዘሕብራኻ ግን ብሓደ ከይድካ እንድሕር ከይድካ ህይወት ብኡ ዝጥዕም ፖለቲካ ካብ ከምኡ ይሰርሕ። ዝፈላልየካ ስዊስን ጀርመን መዓት ዝፈላልዮም ኣለዉ፣ ግን ብሓደ ዝገብሮም ካብ ብዙሕ ኣለዉ። ኣብቲ ብሓደ ዝገብሮም ይኸዱ። እዚ ንግደፎ። ኣብቲ ናይ ሕጂ ብሕጂ ናበይ ገፁ ዝኸይድ ካብ ኢትዮጵያ ክመፃ ዝኽእል ሓደጋ ንኤርትራ፣ የስ ንኤርትራ ካብ ብልፅግና ሓደጋ ክመፃ ይኽእል እዩ። ግን ንሕና ናተይ መረዳእታ ኣብዚ እዋን እዚ ፀገም ናይ ኤርትራ ኦልሞስት ኦቨርካም ገይሮም ኣለዉ። እዚ ኸ እንታይ እዩ? እቲ ስትራቴጂክ ኣላየንስስ ክገብሮ ዝፀንሐ እቲ መንግስቲ፣ እቲ ሕጂ ተፈጢሩ ዘሎ መድረኽ ናይ ጂኦፖለቲክስ እውን ንናይ ኤርትራ ፌቨር እዩ ዝኸይድ ዘሎ። እዚ ማለት እንታይ ማለት እዩ? ኣብይ ኣሕመድ ብነብሱ ተበጊሱ ንኤርትራ ክዋጋእ ዝኽእልን ናይ ኤርትራ ፀገም ክፈጥር ዝኽእልን እዩ ዝብል እምነት የብልናን ብቐደምና። ግን ካልኦት ስፖንሰር ተገይሮሞ ኩናት ክገብር ይኽእል እዩ። ንዑ ክገብር ዘኽእሎ ዝነበረ ሓይልታት ነይሮም። ሓደ ካብኦም ኢማራት እዩ ነይሩ። እንተወሓደ ሕጂ ኣብቲ ናይ ቀደም ኣቃውማ የላን ኢማራት። ስለዚ ብኡ መንፅር ነዳዲ ንባዕሉ እውን እቲ ነዳዲ ኣብ ዕዳጋ ምጥፍኡ ኩናት ነዳዲ ስለ ዝሓትት ንሱ እውን ዲለይ ፈጢሩ ኣሎ። በቲ ናይ ነዳዲ ዝመፅእ ዘሎ ፀገም ድማ እቲ ዞባ እውን ይቀያየር ኣሎ። ኤርትራ ድማ ፅቡቕ ዝኾነ ስትራቴጂካዊ ርክብ ምስ ስዑድያ ምስ ግብፂ ዝገበረቶ እውን ኣገዳሲ ተራ እዩ ነይሩ። ምክንያቱ ፀላኢኻ እንታይ ይገብር ጥራይ ዘይኮነ ንስኻ ብኸመይ ካውንተር ትገብሮ፣ ስፔሻሊ ምስ ግብፂ ስትራቴጂካዊ ዝምድና ምግባራ ኤርትራ ካብኡ ሓሊፋ እውን ናይ ዲፈንስ ዝምድናታት ምግባራ፣ ምክንያቱ ግብፂ ኢትዮጵያ ናብ ኤርትራ ክትመፅእ ስለ ዘይደልዩ፣ ንዓና ስለ ዝፈትዉ ዘይኮነ ንረብሖኦም ኤርትራ ምስኦም እንተኮይና ዝያዳ ፀብለልትነት ክህልዎም፣ ሌቨሬጅ ክህልዎም ስለ ዝኽእሉ ንኤርትራ ሓለፋ ክገብሩላ ግዴታ ኣለዎም። ምስቲ ናይ ኒል ፀገም ስለ ዘለዎም ኤርትራ ድማ ፅቡቅ ገይሮም ካልኩሌት ገይሮሞ ምስ ግብፂ ሞር ኢን ዴፕስ ዝምድና ይገብሩ ምህላዎም ንኩሉ ክመፅኦም ዝኽእል ብድሆታት ሓጋዚ እዩ። ምስ ሱዳን፣ ምስ መንግስቲ ሱዳን፣ ምስ ህዝቢ ሱዳን ፅቡቅ ዝምድና ምግባሩ እቲ መንግስቲ ኤርትራ ነቲ ካብ ብልፅግና ክመፅእ ዝኽእል እውን ፅቡቅ ገይሩ ካውንተር ገይርዎ። እታ ተርፍ ነበረት ምስ ትግራይ እያ። And ትግራይ is very crucial። ኣነ ከ ናተይ ፐርሰናል ሪቶ ኢትዮጵያ ኣብ ዘይ ትግራይ ሓያል ኣይኮነን በሃላይ እየ። ስፔሻል ኣብ ናይ ኩናት ዓውዲ ክትመፅእ ከለኻ ኢትዮጵያ ማይነስ ትግራይ ንኤርትራ is not a danger። ስለዚ እቲ ፅምዶ ምስ ተጋሩ ዝግበር ብኡ ዓይኒ ይርእዮ ኣነ። ኢትዮጵያ ምስ ተጋሩ ከለዉ ርኢና ኢና እቲ ኩናት ከቢድ እዩ ነይሩ። ትግራይ ንነብሳ ወላ እውን ንኤርትራ ዘይኮነስ ነብሳ ጥራይ ሓልያ ትኺድ ኣብቲ ኩናት እንተደይ ኣትያ ንኤርትራ ዓወት እዩ፣ ዓወት እዩ ኢለ እየ ዝቆፅሮ ኣነ። ስለዚ ተጋሩ just do ንተጋሩ ዝጠቅም ኩናት ካይጠቕመኩም እዩ፣ we know that። So እዚኣ ጥራይ ምግባር ከማን ንኤርትራ ኣድቫንቴጅ ኦልሬዲ። ህዝቢ ትግራይ ከይተተንከፈ ኣብቲ ኩናት ምድሓኑ ንኤርትራ ከም ኣድቫንቴጅ ኢና ንቆፅሮ። ምስ ኤርትራ እንተኮይኑ ድማ እቲ ኩናት እውን ጠቕላላ ከጋጥም ኣይክእልን እዩ። ኣብ ልዕሊኡ ድማ ምስ ህዝቢ ዓፋር ዝግበር ዘሎ እውን ንሪኢ ኣለና። ንሱ እውን እናሓየለ እንድሕሪ ከይዱ እቲ ብልፅግና ነቲ ዓዱ እውን ክቆፃፀር ኣይከኣለን ኣሎ። መጠን ብዙሕ ኤርትራ ፅቡቕ ምስ ህዝቢ ዝምድና ዝገበረቶ ብመንፅር ድማ ነቲ ክገብሮ ዝኽእል ወታደራዊ ዕንደራታት ትሓፅሮ ኣላ። ብኡ ጌርና ድማ እቲ ናይ ጌጋ ቅማረታት ናይ ኩናት ከታርፎ ይኽእል እዩ ዝብል እምነት ኣለኒ። ግን ስቲል ኣብይ ኣሕመድ ክሳብ ዘይወረደ ካብቲ ስልጣኑ ናይ ኩናት ተኽእሎታት ከም ዘሎ እየ ዝኣምን ኣነ። ስለዚ ካብ ማለት ሰራዊት ኤርትራ ሕዚ እውን ኣብ ከባቢ ልዕሊ 50 ዝኾና ጣብያታት ትግራይ ተቆፃፂሩ ከም ዘሎ ኣብ ቀረባ ሓደ ውድብ እናገለፀ ሰሚዐ ኣለኹ። ሳልሳይ ወያነ ትግራይ ዝበሃል ኣብ ትግራይ ማለት እዩ። ብስነ ስርዓት ተፅኒዕና ዝረኸብናዮ ኢና እዮም ኢሎም ዕላዊ ገይሮሞ ማለት እዩ። እዚ ከምዚ ኢሉ እናሃለወ ካልኣይ እቶም ኣቐዲሞም ዘልዐልኩልካ ብወገን ትግራይ ዘሎ ሓሳባት ኣብ ክልተ ዝድግፉን ተቃዋሞን ኮይኑ ብዝቐፀለሉ ግዜ እዚ ፅምዶ እዚ ነዊሕ ክኸይድ እዩ፣ ክቐፅል እዩ ዝብል ሓሳብ ኣለካ ዶ? ወይ ክቕፅል እንድሕር ኮይኑ እንታይ ክውሰኸሉ ክኽእል ኣለዎ፣ እንታይ ክግበር ኣለዎ ዝብል ሓሳብ ኣለካ? ኣነ እኳ ፅምዶ ንድሕሪት ክምለሰሉ ኣብ ዘይክእል ደረጃ በፂሑ ኢለ እየ ዝኣምን። It's not እቲ ናይ ፖለቲከኛታት ንተፈላለየ ኣጀንዳ ዝዝረብ ዘረባ ስለ ዘሎ፣ ፖለቲካ ከዓ ስራሕ ስለ ዝኾነ people will talk። እቲ ፅምዶ ግን ኣብ ባይታ ስለ ዝስራሕ ዘሎ ነቲ ኣብ ባይታ ዝሰርሕዎ ዘለዉ ዝገብርዎ ዘለዉ ምዕራፋት ክሪኦ ከለኹ I think እታ ኣውቶቡስ ከይዳ እያ። ንፅምዶ ጠጠው ከብል ዝኽእል ዝነበረ whatever that force ኣይሰለጦን። ፅምዶ ከይዱ እዩ ኦልሬዲ። ዝኸይድ ዘሎ ድማ እቲ ኣብ ዶብ ዘሎ ህዝቢ ይርእዮ ስለ ዘሎ እዩ። ንክልቲኡ ስለ ዘርብሖ። ነቲ ኣብ ርሑቕ ኮይና ፖለቲካዊ ዲስካሽንስ ንገብር ዘለና ካልእ ነገር ኮይኑ እቶም ኣብ ቀረባ ኣብ ዶባ ዘለዉ ህዝቢ ዝነብርዎ ዝነበሩ ኩነታት ብዓቢ ክፋል ተቐይሩ ኣሎ። ናው እዚ ትብሎ ዘለኻ ጣብያታት ትብሎ ዘለኻ ጌጋ እዩ ወይ ሓሶት እዩ ክብለካ ኣይክእልን እየ። ግን ጀነራሊ ኤርትራ ከምዚ ዓይነት ገይራ ኣላ ዝብል ዋላ ሓደ ዓቢ ፖለቲከኛ ናትኩም ምስ ኣወል ስዒድ ኣብ ዶብ ኮይኖም ገይሮም ነይሮም፣ ኣብታ ዶብ እያ ዓዲ እሱ። ኣብታ ዶብ ኮይኖም ምስ ኣወል ኮይኖም ገይሮም ዶሪ ድዩ? ዶሪ ስገዶ? ያ፣ ዶሪ ይመስለኒ። ትኽክል ኣለኻ እሱ። So ኣብቲ ከባቢ ነቲ ቦታታት ዝቕመጡሉ ክዛረብ ከሎ፣ እዚ ቦታታት እዚ ቀደም ሕማቕ እዩ ነይሩ፣ ሕጂ ግን እቲ ህዝቢ ኣብ ንቡር ህይወቱ ክምለስ ክኢሉ፣ ክሓርስ ክኢሉ ገለ እናበለ፣ ሕጂ እቲ ዝመፅእ ዘሎ ፅቡቕ ነገር ክንርኢ ክንክእል ኣለና። ወሬቨር ጎዲሉ ዘሎ ከርክብ እዩ። እታ ታኒካ ሲ ፍርቂ መሊኣ ድያ ደላ ፍርቂ ጎዲላ ዘላ? እዚ ህዝቢ እዚ ከቢድ መድረኽ ሓሊፉ ናብ ፅቡቕ ይኸይድ ኣሎ እንድሕር ኢልካ፣ ስቴፕ ባይ ስቴፕ እዩ ክመፅእ። ድሓር እውን እኮ ኣብ መወዳእታ እቲ ነባሪ ሰላም ክመፅእ እንተኮይኑ ዶብ ናትና ክሕንፀፅ ክኽእል ኣለዎ። And this is actually the fundamental ሕቶ ነቲ ህዝቢ ሰላም ክነብር ኣነ ዝብል። ን50 ዓመት ድሕሪ ሕጂ ሰላም ክንነብር ተኮይና፣ 100 ዓመት እቲ ዶብ ስለ ዘይተረዳዳእና ኣብ ቤት ፍርዲ በፂሕና፣ ቤት ፍርዲ ወሲኑ ኣሎ። እቲ ውሳነ ድማ ግባይ ዘይበሃሎ ፍርዲ ተዋሂብዎ እዩ። So እዚኣ ከመይ ጌርካ ኣብ ባይታ ትቕይራ? ዲማርኬሽን ዝበሃል መብዛሕትኦም ሃገራት መንደቕ ኣይኮኑ ሰሪሖምሉ ዘለዉ ዶቦም፣ ቪርቹዋሊ ዲማርኬትድ ዝኸውን። እቲ ናይ ኤርትራ ናይ ኢትዮጵያ እውን ቪርቹዋሊ ዲማርኬትድ ኮይኑ ኣሎ። ግን ኣብ ሓደ መረዳእታ ክንበፅሕ ክንክእል ኣለና፣ እቲ ዲማርኬሽን ኦፊሻሊ ከም ዘጋጠመ። እዚኣ ጉዳይ እዚኣ ዘጋጠመትላ ብፍላይ ኣብ መንጎ ህዝቢ ኤርትራን ትግራይን ዘላቒ ሰላም ሽዑ እዩ ክመፅእ ዝኽእል ዝብል እምነት ኣለኒ። ክሳብ ሽዑ ግን እቲ ተበፂሑ ዘሎ ሰላም ኣብ ልዕሊኡ እናወሰኽና ንኺድ። ጎዲሉ ዘሎ ንክውሰኽ ድማ ናይ ነፍሲ ወከፍ ኣብቲ ቦታ ዝሳተፍ ዘሎ ስራሕ ክኸውን ይኽእል። ቀስ ብቐስ ድማ እቲ ናይ ሰላም መንፈስ ክሳብ ዝቐፀለ ተሪፉ ዘለዉ እንተሎ እውን ብምርድዳእ ክበፅሕዎ ዝኽእሉ እዮም ኢለ ዝኣምን ሰብ እየ ኣነ። ክሳብ ሕጂ ዝበፅሕዎ ደረጃ እንተበፂሖም፣ እቲ ተሪፉ ዘሎ እውን ተረዳዲኦም ክቕፅልዎ ክኽእሉ እዮም። ግን እቲ ተበፂሑ ዘሎ ፅቡቕ ነገር ርኢኻ ኣብ ልዕሊ እናወሰኽካ እንተኸድካ ነቲ ህዝቢ ዝያዳ እሱ የርብሖ ዝብል እምነት ኣለና ኣነ። ንድሕሪት ክምለስ ኣይኽእልን ናብ ዝብል ደምዳም ክትበፅሕ ዘገበሩካ ነገራት ክትነገረኒ ትኽእል ዶ ትኸውን ጆርጆ? ንከምኡ ዘብለኒ እንታይ እዩ፣ እቲ ኣብቲ ዶብ ዝቕመጥ ህዝቢ ንድሕሪት ክመልሶ ይደልን እዩ ነቲ ነገር። ብወገን ኤርትራ፣ ኣገይን፣ ብወገን ኤርትራ እቲ መንግስቲ ብዓብዩ ይሰርሓሉ ስለ ዘሎ፣ እቲ ህዝቢ ድማ ብቐደሙ እውን ፀገም ኣይነበሮን። ህዝቢ ኤርትራ እቲ ፖለቲካዊ ፀገም እንተዘይ ኮይኑ፣ እቲ ህዝቢ ፀገም ኣለና ዝብል እምነት የብሉን። ሕጂ እቲ መንግስቲ ድማ ነቲ ህዝቢ ዝያዳ ነዚ ሓሳብ እዚ ክደፍኣሉ ስለ ዝገብሮ ዘሎ፣ ብወገን ኤርትራ ዕንቅፋት ከጋጥሞ ኣይክእልን እዩ። ብወገን ትግራይ ድማ እቲ ህዝቢ ኣብ ዶባት ዘሎ ነቲ ፅቡቕ ክፋል ናይ ፅምዶ ይርእዮ ስለ ዘሎ፣ ኣብ ዘረባ ስለ ንዛረበሉ ዘለና ዘይኮነ፣ ኣብ ዶብ ዝቕመጡ ህዝቢ ጥሪቶምን ገለመሊኦምን ከቢድ ህይወት ከም ዝነበሮም እዮም ዝነግሩ። ገለ ኣብቲ ናይ ቪድዮታት ብወገን ተጋሩ ዝገብርዎ ዋላ ብወገን ኤርትራ ዝገብርዎ ክርኢ ከለኹ፣ ቀሲንና ክንድቅስ ኣይንኽእልን ኢና። ሎሚ ኲናት ክጅምር ይኽእል፣ ጥሪትና በቲ ተኸይደን ሽግር ነጋጥም፣ ዋላ እኳ ንራኸብ ተነበርና ግን ብጣዕሚ ዘፍርህ እዩ ነይሩ እዮም ዝብሉ። ሕጂ እዚ ክፍትሓሎም ኣለዎ። እሳቶም ቀሲኖም ይነብሩ ኣለዉ። እሳቶም ሕጂ እቲ ሰላም ክቕፅለሎም ይደልዩ እዮም። ስለዚ ነቲ ሰላም እሶም ይርእይዎ ኣለዉ። እቶም ፖለቲከኛታት ድማ ዋላ ኣብቲ ትግራይ ዘለዉ ፖለቲካ እውን መመሊሱ ንትግራይ ዘርብሕ ናብኡ እናነኸሰ ይኸይድ ኣሎ። ኣይ ቲንክ እቲ ኣብ መንጎ ኤርትራን ትግራይን ፀገም ዝፈጥር ዘሎ ብልፅግና ባህላይ ኣነ ኣብ ትግራይ ዘሎ ፖለቲካ መብዛሕትኡ ዋላ እውን እቲ ንኤርትራ ዝፀልእ ሰላም ናይቲ ህዝቢ ዝፀልእ ኣይመስለንን። ዋላ እውን እቲ ዘለዎ ሕቶታት ኣብ ሰላም ኮይንካ ክትፈትሖም ዝኽእሉ እዮም እቶም ሕቶታት እምበር ኣብ ባእሲ ኮይንካ ትፈትሖም ኣይኮነን ቀሊል። ኩሉ እቲ ፖለቲካዊ ትብሎ ዘለካ ሕቶታት ንዛረበሉ ዘምሰና ሰላም እንተለካ ክትፈትሖ ትኽእል ኢኻ። ኩናት እንተለካ ግን ካልእ ኩናት ከምፅኣልካ ይኽእል እዩ። ስለዚ ኣነ ንስኻን ተባኢስና እንተለና ባእስና ብምሕያልና ኣይኮና ንፈትሖ። መጀመርያ ዲኤስከሌት ክንገብር ኣለና። ካብቲ ባእሲ ቋንቋ ክንወርድ ኣለና ታሕቲ። ገለ ዘረዳዳእና ነጥብታት ክንጅምር ኣለና። ኣነ ንስኻን ዘባእሱና ነጥብታት ኣብኣቶም ኮለል ብምባልና ኣይንዕረቕን ኢና። እቶም ኣርእስታት እንታይ እዮም ገዲፍና ካልኦት ዝዓርቁና ኣርእስታት ጥራይ ክንዛረብ ኣለና። ሽዑ እናቀረብና እናቀረብና ምስ ከድና ዝኾነ ሳልሳይ ኣካል ጌርና እተን ዘየረዳድኣና ድሕሪ ሕጂ ክንበኣሰለን እውን ዘይንደሊ ንዓታተን ድማ ንትንክፈን። And I think ብኸምዚ መንገዲ ተኸይዱ እቲ ህዝቢ ድማ ኣብ ትግራይ ገለ ክፋል ናይቲ ሕብረተሰብ ንፅምዶ ይደልዮ ኮይኑ ይስምዓኒ። እቲ ዝደልዮ ዘሎ ድማ ይሰርሓሉ ኣሎ። ብኡ መልክዕ ድማ እቲ ኩነታት ክቕየር ይኽእል እዩ። ኣይ ቲንክ እቲ ናይ ብልፅግና ሓይሊ እናተዳኸመ እንድሕሪ ከይዱ ድማ እቲ ሰላም ዝደሊ እናሓየለ ክኸይድ ይኽእል እዩ ዝብል እምነት ኣለኒ። ኣብ ትግራይ ግን ኤርትራ እቲያ ፍሉይ ነገር ክትገብር ትኽእል እያ ወይ እውን መንግስቲ ኤርትራ ንትግራይ ፖለቲኩ ክትቅይሮ ትኽእል እያ ዝብል እምነት ግን የብለይን ኣነ። ኣብ ሱዳን ካብ ኣብ ትግራይ ንላዕሊ ፅምዶ ኣለዎ መንግስቲ ኤርትራ ክረአ ከሎ ስለ ዘይዝረበሉ እምበር። ኣብ ፖለቲካ ናይ ሱዳን ግን ብዙሕ ዝፃወት ኣሎ ክትብል ኣይትኽእልን ኢኻ። ንዑ ዝገልፅ ኣይረኣኹን። እዚ ሕጂ ትግራይ ግን ኩሉ ግዜ ኦቨር ሰንሲቲቪቲ ኣብ ኤርትራ ይረአ። ንብልፅግና ብማዕረ ኤርትራ ከማን ዝገልፅዎ ኣይገልፅዎን እዮም። እቲ ፅልኢ ናቶምሲ ኣብ ኤርትራ ክኾን ከሎ ፍልይ ዝበለ ፅልኢ ክገልፁ ከለዉ፣ እቲ ብልፅግና ዝገብሮ ግን ብኡ መንፅር ክዛረቦ ኣይትሰምዕን ኢኻ። ናቶም ምርጫ እዩ። ኤርትራ ግን ንረብሓ ናታ ትኸይድ ዘላ ይመስለኒ። ተጋሩ ድማ እቲ ዝጎድለኩም ወይ ክምላእ ዝኽእል ክዝረበሉን ክስራሓሉን ኣለዎ በሃላይ እየ። ምስ ብልፅግና ብፕሪቶርያ ኣብ ውዕሊ መፂና ኢና ዝብል ኣብ ተጋሩ ሓደ ፖይንት ኣሎ። ምስ መንግስቲ ኤርትራ ናብ ምርዳእ ዝመፃናሉ ነገር የለን። ስለዚ ሓደ ዓብዪ ነጥቢ እዚ እዩ። ብዙሕ ግዜ ማለት መንግስቲ ፌደራል ኣብ ልዕሌና ፅንተት ፈፂሙ ኢና ንኣምን። ፅንተት ፈፂሙ ጥራሕ ኣይኮነን፣ ንኤርትራ ዓዲሙ እውን ፅንተት ክልቲኦም ብሓባር ፈፂሞምና ኢና ንኣምን ከም ተጋሩ። ነገር ግን ከድካ ከድካ ብፕሪቶርያ ምስ መንግስቲ ፌደራል ኣብ ምርዳእ ተበፂሑ እዩ ዝብል ነይሩ። ብርግፅ ኣብዚ ሕዚ ኣነ ንስኻ እንዋግዐሉ ግዜ እቲ ፕሪቶርያ ንባዕሉ ኣሎ ድዩ የለን ዝብል ኣብ ክልቲኦም ተወዓዓልቲ ኣካላት ትርጉም ዘለዎ ከምዘይኮነ ኣብ ዝገልፅሉ ደረጃ ኢና ዘለና። ነገር ግን በዚ ኩርናዕ እዩ ዝረአ ክብለካ ስለ ዝደለኹ እየ። ጆርጆ፣ ማለት ንመጀመርያ ግዜ ኢና ንስኻ ነውጊዕና ዘለና። ናይ ሓደ ኣብቲ ናይ ኲናት እዋን ብዙሕ ሕማቓት ነገራት ካብ ዘይተዛረቡ ናይ ሚድያ ሰባት ሓደ ምዃንካ ዝረኸብኩ ሓበሬታ እውን ስለ ዘሎ እየ ደፊረ ከውግዓካ ፈቲነ። ደፊረ ዝብለካ ከም ሓደ ጋዜጠኛ ንዝኾነ ይኹን ደስ ንዝበለኒ ወይ ሓሳብ ኣለዎ ንዝበልክዎ ሰብ ምውጋዕ ሓጢኣት ኮይኑ ኣይኮነን፣ ስራሕ እዩ። ነገር ግን ትነውግዖ ዘለና ጉዳይ ናይ ብርክት ዝበሉ ናይ ሚልዮናት ህይወት ዝነክእ ስለ ዝኾነ እዩ። ድፍረት ዘድልዮን ዘየድልዮን ክብለካ ዝደለኹ ማለት እዩ። ነገር ግን እዚ ክቕፅል እንድሕር ኮይኑ ኣብተን ማለት ብወገን ትግራይ ፅምዶ ክኸፋፍለና ኣይግባእን ኢለ እየ ዝኣምን ኣነ። ደገፍትን ተቃወምትን ኮይና ክኸፋፍለና ኣይግባእን እየ ዝብል። እዚ ዝኸውን ዘሎ ነቲ ብሄር ንዘለና ተሓላቕነት መሰረት ብምግባር እዩ። ገለ ናይ ህላወ ጉዳይ እዩ ፅምዶ ኢሎም ተሓላቕነት ነዚ ብሄር በዚ መንገዲ ኢና ነረጋግፅ ይብሉ። ገለ ከዓ ከም ብሄር ንዝተፈፀሙና ገበናት ኣፍልጦ ከይረኸብና ብውሕዱ ሕዚ እውን መሬትና ተታሒዙ ፅምዶ ክገብር እየ ምባል ብካሊእ ኣበሃህላ ካብ ፌደራል ክመፆም ንዝኽእል ሳዕቤን ብኣና ክዋፅእዎን ዓውደ ኲናት ክገብሩናን እዮም ዝብሉ። እዚ እውን ብካሊእ ኣበሃህላ ከም ትግራዋይነቶም ነቲ ብሄር ክብሪ፣ ነቲ ብሄር ድሕንነት እዩ ዝብል ሓሳብ እዩ ዘሎ ማለት እዩ። ስለዚ ኣብቶም ዝለዓሉ ነገራት ንምፅባብ ክውሰዱ ዝኽእሉ ነገራት እንታይ እዮም ማለት፣ ኣነ ንስኻና ነውግዕ ኣለና፣ ኣይ ነው፣ ዓንተ ኢልካ ኢኻ፣ ንስኻን ስለ ዘውጋዕና ዝፍታሕ ነገር ኣሎ እዩ ማለት ኣይኮነን። እቶም ናይ ፖለቲከኛታት ዝገብርዎ ነገር እዩ። ግን ከም ወግዒ፣ ከም ታሪክ ዝነግረና እንታይ እዩ ንምባል ስለ ዝደለኹ እየ። መጀመርያ ምስ ኤርትራ ፅምዶ ንተጋሩ ክመቓቕሎም ኣይምተገበአን በሃላይ እየ። ውዕል ፕሪቶርያ ምስ ብልፅግና ተገይሩ፣ ፈረምቲ ኣካላት ህወሓትን ብልፅግናን እዮም ነይሮም። ፌደራል መንግስትን ህወሓትን እዩ ነይሩ። ኣብቲ መጀመርያ ህወሓት ስለምንታይ ፈሪሙ ዝብል ዲቤት ከም ዝነበረ ይዝክራ። ነቲ ጌታቸው ረዳ ካብ ናይሮቢ ድዩ ዋላ ካብ ፕሪቶርያ ምስ መፀ ኣብ ቢቢሲ ድዩ ገለ ዝገበሮ ስትሬንጅ ዝኾነ፣ በዲሆሞ ነይሮም። ስለምንታይ ህወሓት ፈሪሙ? TDF ኮይኑ ትግራይ ኮይና ኢና ተቓሊስና ንሕና። ህወሓት ከመይ ገይሩ ነዚ ቃልሲ ይወስዶ ዝብል ዘረባ ነይሩ። ግን ህወሓት ንክፍርም፣ ብሽም ህወሓት ንክፍረም ናይ ብልፅግና ናይቶም ኣሸምገልትን ድፍኢት ከም ዝነበረ ከዓ ይግለፅ ነይሩ። ምክንያቱ ህወሓት ብሕማቕ ሽሙ ኣበላሽናዮ ስለ ዘለና ህወሓት እንድሕር ኢልና ንከተፍርሶ እውን ዕድል ክበና ይኽእል እዩ ዝብል ካልኩሌሽን ዝነበረ ይመስለና ኣነ። በዚ ኮይኑ በቲ ህወሓት ፈራሚ እንድሕር ኮይኑ ህወሓት ክትስርዞ ኣይትኽእልን ኢኻ። I mean, why are they not concerned about this? ንፈራሚ ኣካል ናይቲ ውዕል ፕሪቶርያ ህወሓት ዝበሃል ውድብ ይፈሪሙ ኢልካ ንህወሓት ከመይ ጌርካ ትድምስሶ? ንዑ ሰሪዝካ ኸ ውዕል ፕሪቶርያ ከመይ ገይሩ ክቕፅል ይኽእል ኢልካ ክትዛረብ ትኽእል? ኣነ ዝርእዮ ዘለኹ ተጋሩ ናብ ኤርትራ ዝግበር ዘረባሲ ኣይረኣየንን እዩ። እታ ዝበልካያ መጀመርያ ብዛዕባ ኲናት ክትዛረብካያ ኣብ ቦታ እያ፣ ብዛዕባ ኲናት ክትዛረብ ትኽእል ኢኻ። ድሕሪ ውዕል ፕሪቶርያ ኤርትራ መንገዳ ሒዛ እያ። ተኣልያ ኣላ። ብዛዕባ እቲ ዶባት ትብሎ ዘለኻ ብዙሕ ዘረባ ኣሎ፣ ብወገን ኤርትራ እውን ዘረባ ኣሎ። ጀስት ኣነ ንዓኻ ክሰማዓካ ስለ ዝደሊ ዘለኹ እምበር ብናይ ኤርትራ ኣርጊመንትስ ብዙሕ ኣሎ፣ ግን ግዜኡ ኣይኮነን ሕጂ። ኣብ ግዜኡ ብሕጊ ዝፍታሕ ከም ዝብለካ ናይ ዶብ ሕቶ ዲማርኬሽን መፂኡ ክፍታሕ ዝኽእል ስለ ዝኾነ መድረኹ ሓልዩ ክመፅእ ኢልና ስለ ንኣምን፣ ዋላ እቲ መንግስቲ ኤርትራ እውን ኣብ ገለገለ ቦታታት ከይዱ ዘሎ ቦቱ ከሎ በቲ ብይን ናይቲ ቤት ፍርዲ ናትና እዩ ኢሉ ከሎ ግን ንስለ ሰላም ደሓን ክሳብ ኣብ ባይታ ተረዳዲእና ጎረቤትና እዮም፣ ናብ ዝኸዱና የብሎም፣ ቀስ ኢልና ክንዘራረብ ንኽእል ኢና ኢሉ ወፂኡ ኣሎ እምበር ክወፅእ ስለ ዝደሊ እውን ኣይኮነን ካብኡ። እዚ ሕጂ ብዙሕ ሰብ ኣፕሪሼት ኣይገብሮን እዩ። ከምዚ እንታይ ርኢ ገለ ካብቶም ገለ ክፋል ናይ ህወሓት ናይ ምናልባት እዚ እውን ከም ኤርትራውያን ክሰምዕዎ ኣለኩም። ኤርትራ ሲ ከምዚ ኣመና ትለሳለስ ዘላ ሃገር ገይሮም ክርእይዋ ከለዉ they see this as a weakness። ኤርትራ ዝተዳኸመት ሃገር ከም ዝኾነ ወይ እውን ዓቕሚ ስለ ዝሰኣነት ተሰላስል ተሸላሽል ዘላ ይመስሎም። ከምኡ ገይሮም ዝገልፅዎ ኣለዉ። እንተ ብልፅግና ግን እታ ኩርሱ ንከውሕስ እሱ እዩ ገይርለይ በሃላይ እዩ። ጀነራላቱን ባዕሉን ብዘይ ሻዕብያ ኣብ ዝበፅሖ ኣይነበረን ይብል ነይሩ። እንታይ ማለት እዩ? ኤርትራ ሕጂ እውን ንሰላም ኢላ ሕድገታት ትገብር ኣላ። ብዙሕ ነገራት ትገብር ኣላ። ኣክቹዋሊ እቲ ተዘሪቡ ካብ ንብሎ እቲ ብተግባር ዝግበር ዘሎ ይዓቢ። ኣነ ክሪኦ ከለኹ ብዙሓት ኤርትራውያን እውን ሕጉሳት ኣይኮኑን በቲ ዝግበር ዘሎ። ስለምንታይ? እንታይ ይግበር ኣሎ ጆርጆ? ኤርትራ ካብታ ዲማርኬሽን ናይቲ ዶብ፣ እቲ ብይን ናይቲ ዶብ ዝተዋህበና ካብኡ ክንወፅእ ኣይግባኣናን ኢና ንብል ኤርትራውያን። እቲ ቤት ፍርዲ ከድና ካብ ዝተበየነልና መሬት ክንወፅእ ኣይግባኣናን እዩ። ሕጂ ካብ ብዙሕ ቦታታት ነዚ ሕጂ ተጋሩ ብዙሕ ግዜ ነቲ ቦታታት በቲ ብይን ናይ ቤት ፍርዲ ዝወሰደ ኣብ ባይታ ስለ ዘይተተርጎመ ንሱ ስቲል ናትና እዩ በሃልቲ ተጋሩ ይሰምዕ እየ። ኣርመኒ ጌጋ እንተለኒ። ብዓይኒ ኤርትራውያን ግን እታ ጉዳይ እቲኣ ተወዲኣ እያ። ኤኒቲንግ ኣብታ ውሳነ እቲኣ ዝተገበረት ናይ ኤርትራ እዩ እቲ ቦታ እቲ። ሶ እዚ ዲስካሽንስ ዝግበር ዘሎ ኤርትራ ሰጊራ ኣላ ዝበሃል ዘሎ ኣነ ኣይቅበሎን እየ። ምክንያቱ ኤርትራ ዘይተወሰነላ መሬት ድያ ኮፍ ኢላ ዘላ ኮይና? ሓንቲ እውን ነገርኩ ነይረ ጆርጆ። ሕዚ ልዕሊ 50 ጣብያታት ኣብ ኢሮፕ ክትኸድ ትኽእል ኢኻ፣ ብዛላምበሳ ብባድመ ኣከባቢ፣ ብመፅናዕቲ ኣረጋጊፅናዮ ዝበሎ ውድብ ሳልሳይ ወያነ ትግራይ ሓንቲ እውን ነገርኩኻ ነይረ። ሕዚ ቀደም ኢልካ እውን ነዚ ትኽክል እዩ ሓቂ እዩ ክብል ኣይክእልን ትብል ነርካ። ምናልባት ሓበሬታ ዘይክእልካ ይኽእል። ካብታ ዝብለካ እተን ዓድታት ቀደም ተጋሩ ስለ ዝቕመጡለን ዝነበሩ ድዮም ዋላ በቲ ውዑል ናይ ጀኔቫ ሽምግልና ዝተወሰነ ብይን እቲ ዶብ እቲ ቨርቹዋሊ ዲማርኬትድ እዩ። ካብኣተን ወፃኢ ካብቲ ዶብ እቲ ወፃኢ ድያ ኤርትራ ሓሊፋ ኮፍ ኢላ ዘላው? ስለዚ እዚኣ እያ እታ መብዛሕትኦም እቶም ኤርትራ ሒዛቶም ኣላ ገለ ዝብሉ ዝጥቀሙላ ዘረባ እዚኣ እያ። ኤርትራ ብተደጋጋሚ ብመንገዲ ሚኒስትሪ ሓበሬታ ናይ ኤርትራ ኣብ ዝግባእ ቦታ እያ ዘላ እዮም ዝብሉ። እዚ ማለት ድማ ኤርትራ ኣብ ቤት ፍርዲ ቀሪባ፣ ኢትዮጵያ ናታ ጠበቓታት ሒዛ፣ ናታ ሰነዳት ሒዛ ቀሪባ፣ ስለ ዘይተረዳዳእና ብዘረባ ብቤት ፍርዲ ተወሲኑ እዚ ጉዳይ እዚ። እቲ ውሳነ ድማ ኢህኣደግ ተቐቢልዎ፣ ድሒሩ ድማ ኣብይ ኣሕመድ ድማ ተቐቢልዎ። That means እተን ዓድታት ዝበሃላ ዘለዋ ናይ ኤርትራ እየን፣ ድሕሪ ንኤርትራ ተወሲነን ኣለዋ። ቀደም ተጋሩ ነይሮም ክኾኑ ይኽእሉ፣ ናይ ትግራይ ኮይኑ ነይሩ ክኸውን ይኽእል። ኣብ ዛላምበሳን ኣብ ኢሮፕን ኣትዮም ኣለዉ እዮም። ካብታ ዶብትያ ወፃኢ ማለትካ እዩ። ያ፣ ሓደ ቱ ናይ ኣልጀርስ ስምምዕነት ዝበልካዮ እውን ኣይተፈፀመን እኮ፣ ማለት ናብ መሬት ኣይወረደን። ቅድም እውን እናገለፅካ ነርካ ናብ መሬት። ሕዚ እቲ ዋና ነገር ዝኸውን ዘሎ ንዞም ከምዚ ዓይነት ነቲ ፅምዶ እዚኣቶም ከጠናኽሩ እናተገበኦም ከም ዕንቅፋት ኮይኖም ይመፁ ስለ ዘለዉ እዮም። ዝሮ ዝሮ ብዙሕ እውን ኣውጊዕና፣ ተስፋ ገብር እንድሕር ፍቓድካ ኮይኑ ካሊእ ሰብ እውን ሓዊስና፣ ማለት ናይ መጀመርያና እዩ። ግዘ ብዝረኸብካ ግዜ ካሊእ ሰብ እውን ብፍላይ ኮንሰርን ኣብ ዘለዎም ኣብቶም ወገን ትግራይ ስክፍታታት ዘልዕሉ ፍቓድካ ተኮይኑ ሒዘ ክመፅእ እሞ ተወሳኺ ዲስከሽንስ ክንገብር ንኽእል ኢና። ንሕዚ ግን ግዜ ቀስ ኢልና ክንገብር ንኽእል ኢና፣ ፀገም የለን። ናይ ግዜ ፀገም ኣለኒ እንድዩ፣ ግን ክንዘራረበሉ ንኽእል ኢና። እቲ ዝርርብ ኣብዚ ክንፈትሖ ይንኽእል ኢና። እንታይ ግን ናይ ዝተፈላለዩ ህዝቢ ርእይቶታት ምክፋል እውን ኣካል ናይቲ ሪኮንሲሊየሽን፣ እቲ ሕውየት ማለት እዩ። እቲ ዝነበረ ፀገም ኣነ ንዓኻ ይፈልጠካን እየ፣ ቅድሚ ሕጂ ኣይንፋለጥን ኢና፣ ሎሚ ኢና ተላሊና ዘለና። ኣብ ሎሚ መዓልቲ 100 ካብ 100 ክንረዳዳእ ኢና ዝብል እምነት የብለይን። ምክንያቱ ናይ ነዊሕ ዓመታት ፖለቲካዊ ፍልልይ ዘለዎ ህዝቢ ኢና ንዛረብ ዘለና። ከበድቲ ኩናት ዘሕለፈ ህዝቢ ኢና ንዛረብ ዘለና። ስለዚ ኣነ ንስኻን ዘይንፋለጥ ከለና ከማን ኮንቨርሴሽን ክንገብር ምኻልና ከም ፅቡቅ ነገር ክረአ ኣለዎ። And then let's build on that። ኣብዚ መሰረት ጌርካ ቀስ እናበልካ ትኸይድ። ኣነ ናተይ ኦዲየንስ ምናልባት ምስ ግዜ እታ ቪድዮ ኣብ ናተይ ኦዲየንስ እውን ከብፅሓ ክፍትን እየ። ርእይቶታት ናይ ህዝቢ ከዓ ገሊኦም ክድግፍዎ እዮም፣ ገሊኦም ክቃወምዎ እዮም። ግን እንታይ ዝብል ንዘላቕነት ህዝቢ እዚ ኣነ ንስኻ ንገብሮ ዘለና እንታይ ዓይነት ስምብራት ትገድፍ ጥራይ ኢኻ ክትርኢ ዘለካ እየ ዝብል ኣነ። እዘን ኣነ ዝዛረባ ዘለኹ እቲ ጸገም ብምሉእ ከይፈትሖ ይኽእል እዩ፣ ግን ኣካል ናይ መፍትሒ ድዩ ዋላ ኣካል ናይቲ ጸገም? ኣነ ንስኻ ንገብሮ ዘለና ዘረባ ኣካል ናይ መፍትሒ እዩ። ምኽንያቱ ኩሉ ጸገም ተዘራሪብካ እዩ ዝፍታሕ። ኮንቨርሴሽን ክትገብር ኣለካ፣ ዲስካሽንስ ክትገብር ኣለካ። And then እቲ ካልእ ጸገማት ድማ ገሊኡ ሕጋውያን ኣካላት ይፈትሕዎ፣ ገሊኡ ፖለቲከኛታት ይፈትሕዎ፣ ብዓብዩ ድማ ህዝቢ ዝፈትሖ ጉዳይ እውን ክህሉ እዩ። ምኽንያቱ እቲ ህዝቢ ናይ ነዊሕ ዓመታት ኣካይዳ ዘለዎ እዩ። ድሮ ከማን ኣብዚ ከባቢ ጽምዶ ገለ ሓደጋ ኣጋጢሙ ድሮ ከደኻ በቲ ግቡእ ናይቲ ሕብረተሰብ ክኸይድ ዝኽእል እዩ። ነዚ ንሕና ኣነ ንስኻን መፂና ንምህሮ እውን ኣይኮነን። ኣገባብ ኣለዎ። እቲ ህዝቢ እዚ ምስ ግዜ ናብቲ ዘድልዮ ቦታ ክበፅሕ ዝኽእል እዩ። ብኸመይ ከም ዝበፅሕ ድማ ዝፈልጥ እዩ። ሎሚ ኣይኮነን ብሓደ ምንባር ጀሚሩ። So ኣብ ሚድያ ዘሎ ሰብ ከመይ ጌርካ ነቲ ቢንቶ ነቲ ፀገም ኣብ ምፍታሕ ከነበርክት ኣለና እንተንሰርሕ፣ እዚ ማለት ግን ከምቲ ትሓቶ ዝነበርካ ኣገደስቲ ሕቶታት ረጊፅካ ምኻድ ማለት ኣይኮነን። ግን ሊሚት ናትና ካ ንፈልጥ። ኣነ ክፈትሖ ዝኽእል ነገራት ኣሎ። ኣነ ናተይ ርእይቶ ኣለኒ። ግን ኩሉ ፀገማት ኣብ መንጎ ህዝቢ ዝነበረ ግን ኣነ ንስኻን ጥራይ ኣብ ጣውላ መፂና ክንረዳዳኣሉ ንኽእል ማለት ኣይኮነን። ገሊኡ ከይተረዳዳእና ብሕጊ ዝፍታሕ ከሉ እዩ። ከይተረዳዳእና። This is how it works። ኣነ ንስኻን ከይንረዳዳእ ንኽእል ኢና ኣብ ገሊኡ። ሕጊ ግን ከረዳዳኣና ይኽእል እዩ። That's why ድማ ሕጊ ዝበሃል ዘሎ። ሰባት ኩሉ ግዜ ተዘራሪቦም ስለ ዘይፈትሑ ሕጊ ዝፈትሖ ነገራት ካሎ ከይፈተኻ ትቕበሎ ሽዑ። ነዚአን ክብለካ ይደሊ። ደስ ኢሉኒ ምሳኻ ምዝርራበይ። ኩሉ እስኻ ትደልዮ ክምልስ ኣይክእልን እየ ብርግፅ። ኖ፣ ኖ፣ ኩሉ ክትምልስ እውን ትፅቢት ኣይገበርኩን። ኣነ ከም ዝበልኩኻ እዩ። ሓደ ምውጋዕ ፅቡቅ እዩ ከም ዝበልካዮ። ኣብ ሚድያ ኢና ዘለና፣ እቲ ሓሳብ ኢና ክነውግዕ ንኽእል። እቲ ናህና ፀገም፣ እቲ ናህና ቃንዛ ክንደየናይ ይስማዓካ ኣሎ ዝብል ነገር ክሓተካ እውን ይደልየ። ነዚ ዘልዕሎ ዘለኹ ካልኣይ ኣብ ጫማ ሓደ ትግራዋይ ትኸውን እቲ ንሕና ነልዕሎ ዘለና ወይ ከዓ ብትግራይ ዝለዓል ዘሎ ንክትርዳእ እውን ይሕግዝ ይኸውን እዩ። ስለዚ እሱ እውን ክሓትት ስለ ዝደለኹ እየ። ካልኣይ ብናትካ ኮነ ብወገን ኤርትራ ዘሎ ፊሊንግ እንታይ እዩ? ነቶም ተመልከትቲ እውን ከቕርብ ስለ ዝደለኹ እየ ሓቲተካ። ኣብዚ ንስኻ ኤርትራዊ ስለ ዝኾንካ ያው ሓደ ሃገር ዘለካ፣ ኣነ እቲ ዘለናሉ ኩነታት ይፍለጥ እዩ። ሶ ናተይ ተመልከትቲ ተጋሩ እዮም፣ ትግራይ ሃገር ክትህልዋ ዝብህጉ እዮም። ብካሊእ ከዓ ንሕና ኢትዮጵያ እና ኢትዮጵያ ክንፀንሕ ኢና ዝብሉ እዮም። ሶ ኣብዚ እቶም ኣብ ኢትዮጵያ ክንፀንሕ ንደሊ ኢና ዝብሉ ተመልከተይ ወይ ተጋሩ ገሊኦም ባሕሪ የድልየና እዩ ዝብል ምስ ኣብይ እውን ዝድግፍሉ ኩነታት ኣሎ። ኣንተ እውን ፅምዶ ኣብ ትግራይ ናይ ኣብ ውሽጢ መሪሕነት ኮነ ኣብ ኢሊት ኣፈላላይ ፈጢሩ ዘልኩኻ ሓደ ካብዚ ክብገስ ይኽእል እዩ። ብርክት ዝበሉ ነገራት እዩ መፂኦም ማለት እዩ። ሶ እዚ ኣብ ግምት ተእትዎ ኣለኹም ዲኹም? ፅምዶ ክኸይድ ከሎ እዚ ኣብ ግምት ይኣትዩ ይኸውን ዶ? ማለት ትግራዋይ ኩሉ ሓደ ዓይነት ኣመለኻኽታ ከም ዘለዎ ድዩ ዝረአ ዘሎ? ኣብይ ጥራሕ ኣይኮነን፣ ተጋሩ እውን ዓሰብ ይግበአና እዩ ዝብል ኣመለኻኽታ ዘለዎም ተጋሩ ኣለዉ ማለት እዩ። ኣብ ናይ መወዳእታ ንገብራ ጆርጆ። ያ ማለት ኣብ ኤርትራውያን ሓደ ኮንሰንሰስ ኣሎ፣ ሓፈሻዊ ኤርትራውያን ዝኣምኑሉ። ኩሎም ኢትዮጵያውያን ካብ ኤርትራ ዝደልይዎ ኣለዎ። This is a kind of ንሕና መረዳእታ ናትና ብፍላይ እቲ ኣብ ኣራት ኪሎ ዝበፅሕ በቲ ናይ ሕጂ ዘላ ናይ ኢምፓየር ኣተሓሳስባ ዘለዋ ኢትዮጵያ ኣብ ኤርትራ ዝደልይዎ ካብ ኤርትራ ክምንዝዕዎ ዝደልዩ ኣለዎ። መብዛሕትኡ ድሌታቶም ምስ ኤርትራ ተረዳዲኦም ክበፅሕዎ ይኽእሉ እዮም፣ ግን ብሓይሊ ክወስድዎ ወይ እውን ካብ ኤርትራ ጎቢጦም ክወስድዎ ዝደልዩ ነገራት ከም ዘለዉ ንፈልጥ ኢና። ኤርትራውያን ምስ ፋኖ ገለ ክበሃል ከሎ ኣምሓሩ እንታይ ድሌታት ክህልዎም ከም ዝኽእል ስለ ዝጠፍኣና ኣይኮነን። ኣብ ትግራይ እውን ከምኡ ዝብል ሓሳብ ዘለዎም ሰባት ክህልዉ ከም ዝኽእሉ ፍሉጥ እዩ። ቅድሚ ሕጂ ርኢናዮ ኢና፣ ሓድሽ ነገር እካ የለን። ካብ ኢትዮጵያስ ሓድሽ ነገር የለን። ከምዚስ ንጽበ ኢና። ጥራይ እንታይ እዩ ኤርትራ ነገር ኣነጺራ እያ ትርኢ። ብሰላማዊ መንገዲ ክትረኽበሉ ትኽእል መንገዲ ኣሎ። ኣብይ ኣሕመድ ኩሉ ግዜ ሰላም ይብል እዩ፣ ግን ኣብዘን ዝሓለፋ ዓመታት ሓንቲ መዓልቲ ንኤርትራ ብወግዒ ከም ዝሓተታ ግን ኣይገልጽን እዩ። Just ክሳዕ ክንደይ ናይ ኲናት ባህጊ ከም ዘሎ በዚ ኢና ንፈልጥ። ምኽንያቱ ሓደው ታሪኻዊ ሕጋዊ ብጽሒት ኣለኒ ኢሉ ኣብ ዝኾነ ይኹን ቤት ፍርዲ ንኤርትራ ክኸሳ ኣይትርእን ኢኻ፣ because that's a lie። You have nothing ንኤርትራ ኣብ ሕጊ ከድካ ክትረትዓሉ ትኽእል። ከምኡ ድማ ብሰላማውን ብዲፕሎማስያውን ይብል እዩ ድማ ክሳብ ሕጂ ናብ ኤርትራ ሕቶ የቕርበን። ሳክት ፖለቲካዊ መናውራ እዩ ዝገብር። So all we know is ኩሉ እቲ ምስ ኣቢ ኮይኑ ኣብቲ ገባሕሪ ዝደሊ ንኤርትራ ክወርር ዝደሊ እዩ። እሳ እታ ቃል ካልእ መሕብኢ ትደልየላ የብልካን። ንኤርትራ ክትወርር ትደሊ ተለኻ ድማ we have no conversation with you። ምሳኻ ዘዘራርብ ምክንያት የብልና። ምክንያቱ ልኡላውነትና ክትደፍር ስለ ትደሊ ዘለኻ that's war። ኩናት እዩ ትርጉም ናቱ። ኢትዮጵያ ኣፍ ደገ ባሕሪ የድልያ ገለመለ ገለመለ፣ መን ከሊእካ ኣፍ ደገ ባሕሪ ብጅቡቲ ትጥቀም ኣለኻ። ከም ኢትዮጵያ ከማን ኣክሰስ ናይ ባሕሪ ዘለዎ ሃገር የለን። ተደልያ ብሱዳን ክትጥቀም ትኽእል እያ፣ ተደልያ ብኤርትራ። ልኡላዊ ኣፍ ደገ ባሕሪ ግን it's not gonna happen። There is no discussion about this። ኤርትራ ኢንተርቴን ትገብሮ ዲስካሽን ኣይኮነን እዚ። ክትገብሮ እውን ዝፍቀደላ ኣይኮነን። ልኡላዊ ኣፍ ደገ ባሕሪ ክረክብ እየ ዝበሃል ብሕጊ የለን። ከምዚ ብዝኾነ ይኹን ኣካይዳ ድማ የለን። ሜይቢ ድሕሪ 100 ዓመት ሽርክነት ጌርካ እንድሕር ከይድካ ነገራት ትሬድ ኦፍ ክትገብረሉ ትኽእል። Let's say ኣክሰስ ክገብርሉ ዝኽእሉ ብዙሕ ነገር ካብቲ ዘሎ ነገራት ክግበር ዝኽእለሉ መንገድታት ኣሎ። ግን ነዚ ክትገብር መጀመርያ እምነት ክትሃንፅ ኣለካ። Can we trust you? We don't። ኣብ ኣራት ኪሎ ዘሎ መንግስቲ ኣይኮነን ብዓሰብ ክኣምኖሲ 100 ቅርሺ ኣቐሚጥካ ከማን ክትኣምኖ ትኽእል ኣይኮነን ኣብዚ እዋን እዚ። እምነት ዝበሃል ብተግባር እዩ ዝረአ እምበር ብዘረባ ኣይኮነን። ስለዚ እቶም ኣብ ፅምዶ ገለ መጀመርያ ፅምዶ ማለት ልኡላውነት ናይ ኤርትራ ምስ ዘኽብር ኢና ንፀምድ እምበር ልኡላውነት ኤርትራ ንዘይቅበል ፅምዶ ዝበሃል የለን። I have no discussion እንድሕሪ ንኤርትራ ከም ሃገር ዘይትቕበል ከም ሰብ ክዘራረበካ ይኽእል ኸውን ወይ ገለ ማለት ኢትዮጵያውያን ኣለዉ ምስ ኤርትራ እውን ምስ መንግስቲ ኤርትራ እውን ርክብ ዝገብሩ ኣብ ገለ ፖይንት ግን ናፅነት ኤርትራ ልኡላውነት ኤርትራ እውን ኣብ ምልክት ሕቶ ዝእትዉ ሰባት ነይሮም። መንግስቲ ኤርትራ ክቐርቦም ከሎ ድማ ኦፖርቹኒስቲክሊ ዝቐርቦም እንታይ ማለት እዩ? እዚ ኣብ ፖለቲካ ኩሉ ግዜ መድረኻዊ ርክብ ኣሎ፣ ታክቲካሊ ትረኸበሉ፣ ስትራቴጂካዊ ርክብ ድማ ኣሎ። ናይ ህዝቢ ርክብ ኩሉ ግዜ ስትራቴጂካዊ ክኸውን ኣሎ ባህላይ እየ። ፖለቲከኛታት ግን ታክቲካሊ እውን ይራኸቡ እዮም። ንግዚኡ ዘለካ ሓደጋ ድዩ ዘለካ ሽግር ንክትገብር ኢልካ ክትሓልፍ ትኽእል ኢኻ። ከም ኤርትራዊ ከም ህዝቢ ፅምዶ ክንብል ከለና ግን መጀመርያ ልኡላውነተይ ከተኽብር ክትክእል ኣለካ። ኣብ ትግራይ ዘሎ ኩነታት ክትርዳእ ስለ ዘለኹ እየ ዘልዕለልካ። ማለት ተጋሩ እዚኦም ክልቲኦም ዓይነት ሓሳባት ኣለውና። ስለዚ እቲ ፅምዶ ብዓይኒ ትግራይ ክረአ ከሎ እቲ ናይ መሪሕነት ምክፍፋል እውን ኣምፂኡ ክበሃል ከሎ ሓደ እዚ ምዃኑ ንተመልከተይ እውን ምግላፅ ንዓኻ እውን በዚ ኣጋጣሚ ክገልፀልካ ስለ ዝደለኹ እየ። ብዝኾነ ኣብ ሓደ መደብ ኩሉ ነገር ክነውግዖ ከም ዘይንኽእል ይርደአኒ እዩ። ብርክት ዝበሉ ሓላፍ ዘለፋት እውን ኣውጊዕና ክንከውን ንኽእል ኢና። ተመልከትቲ ክእረም ዝግብኦ ነገር ከም ርእይቶ ክትፅሕፉ ትኽእሉ ኢኹም። ከም ግብኣት ካብ ምውሳድ ንድሕሪት ኣይብልን ኣነ። ብቐንዱ ምስ ጀርጆ ሎማዓንቲ ዝገብሮ ዘለኹ ቃለ መሕተት ዕላምኡ ሓንትን ሓንትን እያ። እሳ እውን ፅምዶ ብኤርትራ ወገን ከመይ እዩ ዝረአ ዘሎ? ከም ጋዜጠኛ እውን ጆርጆ ከመይ እዩ ዝሪኦ ዘሎ? ብኤርትራ ወገን ከመይ እዮም ዝሪእዎ ዘለዉ ዝብል ንምፍላጥ እስካብ ክንደይ ናይ ክኸድ ይኽእል ኢሎም እዮም ዝሓስቡ ዝብል እዚኣ ዓላማ ጥራሕ ዝሓዘት እያ። ካሊእ እቲ ብወገን ትግራይ ዝለዓል ስክፍታታት ወይ ከዓ ብወገን ትግራይ ዘለዉ ነቲ ምንቅስቃስ ዘይድግፉ ኣካላት ዘልዕልዎም ሕቶታት ንምቕራብ እውን እያ ነይራ ማለት እዩ። ካሊእ ዓላማ ዝሓዘ ቃለ መሕተት ኣይነበረን። ፍቓድካ ተኮይኑ ኣብ ቀፃሊ ከምቲ ዝበልክዎ ካብ ናተይ ድሩት ሓሳብ ወፃኢ ዝሐሸ ምልከታ ዘለዎም ሰባት ኣብ ዝጠዓመካ ተወሳኺ ሓሳብ ክንገብር ኢና። ከመስግነካ እየ፣ ክብረት ይሃበለይ። የቐንየለይ ንኩሎም ኦድየንስ ናትካ ድማ ሃናፂ ርእይቶ ናትኩም ግደፉ። እቲ ዕላማ ህዝቢ ንምምቕቓል ኣይኮነን። ብዙሕ በሰላ ዘለዎ ህዝቢ እዩ። ብከምዚ ቀሊል ሰዓት 2 ሰዓት ተዘራሪብካ ኩሉ ነጥብታት መፍትሒ ትረኽበሉ ማለት ኣይኮነን። ግን ናብ ሰላም ክትከይድ ዝርርብ ስለ ዝቕድም ቅድም ክልቴና ብዙሕ ነጥብታት ተረዳዲና ኣለና። ዘይንረዳዳሎም ድማ እቲ ንሕጊ ዝምልከት ናይ ሕጊ ክኢላታት ክውድዎ እዮም። ንፖለቲካ ዝምልከት ፖለቲካውያን ክውድዎ ይኽእሉ። ንሕና ናይ ሚድያ ሰባት እንድሕር ኮይንና ብዝተኻለና መጠን ንህዝብና ሃናፂ ነገር ከነሕልፈሉ ኣነ ከምኡ እየ ዝመርፅ። ኣብ ናተይ ካልእ ክትመርፅ ትኽእል ኢኻ፣ ጎረቤት ግን ኣይትመርፅን ኢኻ። ማለት ጎረቤትካ ጎረቤትካ እዩ። ብፍላይ ከም ሃገርካስ ሃገርና ኤርትራውያን ብዙሕ ግዜ ከምኡ እዮም ዝብሉ፣ ነዛ ሃገርና ሒዝና ዶ ኣብ ካልእ ክንከይድ ሰላም እኳ ስኢንና ዝብል ዘረባ ኣሎ። ኣይከኣልን እዩ። ስለዚ ምስቲ ጎረቤትካ ሰላም ክትረኽበሉ ትኽእል መንገዲ ብፍላይ እቶም ዕድል ዘለና ንሰላም ክንሰርሓሉ ነቲ ዘለና መድረኽ እንተኽኢልና ንሳ እያ እታ ዓባይ ለበዋ ናተይ። ኣብ ቀፃሊ ድማ እንሻላ ዕድል ንረክብ ንኸውን ብሓደ ከም ካልእ ፕሮግራማት ክንገብር፣ ንህዝቢ ዝጠቅም ክሳብ ዝኾነ ማለት እዩ።